ፈውሰ ምሕረትካ ለኣኸልና። ሓጢኣትና ደምሲስካ ድማ ናትካ ግበረና። ሓጢኣትና ዝድምሰሰሉ መገዲ ንኽንሕዝ ድማ እዚ ሓድሽ ዓመት ሓድሽ ልቦና ሓድሽ ኣእምሮ ሂብካ መገድኻ እንሕዘሉ ዓመት ግበረልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ብርሃነ ልደትካ ድማ ብሰላም ኣብጽሓና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ሊቀ ካህናት ሰራዬ ኃጢአት ደምሳሴ አበሳ ኩሉ ደብር ከሣቴ ብርሃን። አንትሙ አበው ካህናት ወአበው ዲያቆናት ሩዳን ሳይርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ። ይረስየነ ረሲእክሙ ድልዋነ ሰማይ እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ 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 ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ። ሓሊቡናን ኣቕሪቡናን ተቐቢሉናን ተማዕቂቡናን ኣጽኒሑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሒ እግዚኣብሔር ኣምላኽና ንልምኖ ኣለና። ኣብ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ጉሁድን ዝኾነ ኩሉ ግብረ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መህወይ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸበይካ ሓጽበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደሊ፣ ኣብ ህቡብ ጥበብ መሃረኒ፣ ምእንቲ ክሳደይ ሰብ ሰምዕ ኣጽርየኒ። ካብ በረድ ክጸዕዶ ጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳት። ባህታን ሓጎስን ኣስምዓኒ፣ ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድስ። ካብ ገጽ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ፣ መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላክ ኣምላክ ምድሓነይ፣ ካብ ዕዳ ድማ ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋናኻ ክነግርሲ ከናፍረይ ክፈት፣ መስዋእቲ እባ ኣየብለካን እዩ። እንተዘይኮነስ መቕረብኩልካ ነይረ፣ ንመስዋእቲ ምራር ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ፣ ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካያታት ኢየሩሳሌም ንደቕ፣ ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢ ከኣ ኣራሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ዶክተር ጽጋብ ዓድልዎ መዝሙር ዳዊት። መዝሙር መበል 130። ኣቦይ መሪጌታ፣ መበል 131 ኤልሳቤት፣ 133 ኣበባ ሓጎስ። 32። 32 ኣበባ ሓጎስ፣ ሶሪ። ሶሪ። 33 ኣማኑኤል፣ 134፣ 134 ዓንዲት፣ 37 ኣይናለም፣ 138 ኣይናለም፣ ሙሉ፣ ሶሪ፣ ሙሉ፣ 141 ሳሙኤል፣ 142 ትርሓስ፣ 146 ጽጋቡ፣ 147 ማማ ጽገ፣ 148 ኣቦይ መሪጌታ፣ ኣራይ፣ ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓተ ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ፣ ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ሄሎ፣ ስማዕ ደለኹ? ሕጂ ትስማዕ ኣላ። ሄሎ። መዋእል ሰብ ዘይውዳእ። ኖ፣ ቅድሚኣ ዘላ ክፍልታት ጸሎት። ኣዋ፣ I think ንላዕሊ። ኦኬ፣ ክፍልታት ጸሎት፣ ኤልሳቤት። ኣቤት። 100 ክፍልታት ጸሎት ኤልሳቤት? እወ። ይስማዓኩም ኣሎ? እወ። እሺ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድ እንቅጥቀጥን ኣለኹ። ግንከ ነፍሰይ ገና ኣብ መሬት ትነብር ካብ ሃሎኺ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸንዮ። ስብሓት ንኣብን ንወልድን ንመንፈስ ቅዱስን ይኹን። መዋእል ሰብ ዘይውዳእ ኣበባ ሓጎስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦኬ። ኦ ንጽህቲ ድንግል ኣማኑኤል። ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ካባይ ኣርሕቕዮ፣ ነቲ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊኣ ኣላ እሞ፣ ናብ ጸሎትን ምንቕቓሕን ኣበግስያ፣ ምኽንያቱ ንስኺ ከኣሊትን ምሕረት እትልምኒ ኣላይትን ኣደ ኢኺ። ኣነ ምንጪ ህይወትን ንጉሰይን ኣምላኸይን፣ ኣደ ምንጪ ህይወትን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኦ ጎይታ፣ ዓንዲት። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ነብሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነንን ፍቓድካ ክገብር ከኣ መሓረኒ። ንስኻ ኣምላኸይን ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ናብቶም ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ውዳሴ ስሉስ ቅዱስ ኣይናለም። ውዳሴ ስሉስ ቅዱስ። ኦ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቐለ መሓረና። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሰይቲ መዓልቲ ካብ ምዉታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማናይ ኣቦኡ ዝተቐመጠ ኣብ ሕያዋን ምዉታንን ክፈርድ ከም ብሓድሽ ክመጽእ እዩ እሞ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ጎይታ ሓጢኣትና፣ ማማህዳት፣ ሙሉ ሙሉ። ሙሉ ኣለኻ ዶ? እሞ ሳሙኤል። ኦ ጎይታ፣ ሓጢኣትና ሕደገልና። ኦ ጎይታ፣ በደልና ኣይትጸብጽበልና። ኦ ጎይታ፣ ኣበሳና ይቕረ በለልና። ኦ ጎይታ፣ ንሕማማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ኣብ ሓጢኣትና ንጹህ ዝኾንካ ጎይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ፍጹም መዓርግ ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ መሓረና። ኣሜን። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ቅድስቲ ድንግል ማርያም። ትርሓስ። ኣቤት ኣለኹ። ትርሓስ ወልዱ። ምስጋና ቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ፣ ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ፣ ሓጢኣትና ንነፍስና ክሓድግ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ዘክርና። ኣሜን። መእተዊ ጸሎተ ሃይማኖት እማማ ጸጋረዳ። ስማዕ ኣለኹ። እወ። መእተዊ ጸሎተ ሃይማኖት። ኦ ኣዶ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድህን ዓለም ስለ ዝወለድክናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት እትህብ ምዃንካ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ሃሌሉያ። ሙሉ መጺኺ ኣለኺ መስለኒ። ናይ ሃይማኖት ጸሎት። ሙሉ ዲኻ? ሙሉ? እወ። ኣለኹ እኮ። ሓራይ። ሃይማኖት ጸሎት ስማዕ ዶ ኣለኹ? እወ። ናይ ሃይማኖት ጸሎት። ኩሉ ብዝሓዘ ሰማያትን ምድርን ዝረአን ዘይረአን ፈጠረ። ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይ ብዝኾነ ኣብ ካብ ኣብ ብዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ክንሰግደሉ ከነመስግኖን ብነቢያት ዝተነገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ፣ ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታት ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእክትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ህዝበ እግዚኣብሔር፣ ካብቲ ዝተፈላለናሉ ግዜን ሰዓትን ጀሚሩ ክሳብ እዚ ሰዓት እዚ ብደሓነ ሰላም ዝዓቀበና ልኡለ ባህሪ ፈጣሪና ናይ ባህሪ ምስጋና ይብጻሓዮ። በዚ ሰዓት እዚ ንኹሎም ኣብ ጸበባን ኣብ ጸገምን ኣብ ሽግርን ዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ሃገረ ቅዱሳን ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ካብ ዝረኣናዮ 6 ቁጽሪ 3.3 ነቶም መዘከሪ ብግቡእ ሒዝና ዘለና መዘከሪና እናረኣና ንምንጽጻር፣ ነቶም መዘከሪ ዘይሓዝናን ዘይነበርናን ከኣ ንምዝኽኻር፣ እተን ኣርእስቲ ጥራይ ንመዘኻኸሪ ክሓልፈን እየ። 6.3 ኣካላዊ ሞት ንኣመንቲ ዝህቦ ትርጉም። 6.3.1 ሞት ስጋ ወይ ስጋዊ ሞት ንኣመንቲ ናይ ዘለኣለማዊ ህይወት መጀመርታ እዩ። 6.3.2 ሞት ቅዱሳን ኣብ ቅድሚ እግዚኣብሔር ክቡር እዩ። 6.4 ኣብ መንጎ ሞትን ትንሳኤን ዘሎ መሰጋገሪ ኩነት እዩ። 6.5 ትንሳኤ ሙታንን ኣገዳስነቱን እዩ። 6.5.1 ስጋ ኣገዳሲ ክፋል ናይ መንነት ሰብ እዩ። 6.5.2 ስጋና ቤት መቕደስ ህያው ኣምላኽ እዩ። 6.5.3 እግዚኣብሔር ንኹሉ ነገር ናብቲ ቅድሚ ውድቀት ኣዳም ዝነበረ ኩነታት ክመልሶ እዩ ዝደሊ። 6.5.4 ትንሳኤ ንእግዚኣብሔር ናይ መወዳእታ ዕላምኡ ስለ ዝኾነ ኣብ ብሉይ ኮነ ኣብ ሓድሽ ኪዳን ብዝርዝር ተጻሒፉ እዩ። 6.6 ትንሳኤ ተኣምራታዊ ምስግጋር እዩ። 6.6.1 ካብ ምፍልላይ ናብ ምርኻብ እዩ። 6.6.2 ካብ ድሩት ናብ ዘይድሩት እዩ። 6.6.3 ካብ ዝረአ ናብ ዘይረአ እዩ። 6.6.4 ካብዚ ናይ ስምዒት ዓለም ናብ ናይ መንፈስ ዓለም። 6.6.5 ካብዚ ናይ ሓጢኣትን መርገምን ዓለም ናብ ናይ ጽድቅን በረኸትን ዓለም። 6.7 ትንሳኤ ዓብዪ ተኣምር እዩ። 6.7.1 እቲ ናብ መሬት ዝተለወጠን ዝተበታተነን ስጋ ዝእከበሉ ተኣምር እዩ። 6.7.2 ኩሉ ሓሳባትን ቃላትን ግብርታትን ናብ ፍርዲ ዝመጸሉ ተኣምር እዩ። 6.7.3 እቲ ኣብ ሓሳብ ጥራይ ዝርከብ ፍጹም ሰብ ዝገሃደሉ ተኣምር እዩ። 6.7.4 ሰብ ኣብ ልዕሊ ሞት ኮነ ህይወት ዝገዝኣሉ ተኣምር እዩ። 6.8 ትንሳኤ ናብ ዘለኣለም ዘእቱ ኣፍ ደገ እዩ። 6.9 ትንሳኤን ዘለኣለማዊ ህይወትን ዘማእከለ ናይ መወዳእታ ፍርዲ እዩ። 6.10 ደረጃታት ፍርዲ እዩ። 6.11 እግዚኣብሔር ንሓሳባት ይፈርድ። 6.12 እግዚኣብሔር ንቓላት ይፈርድ። 6.13 እግዚኣብሔር ንግብሪ ይፈርዶ። 6.11 ሰማያዊት ቤት። 6.11.1 መዝገብና ዝዕቀበላ እያ። 6.11.2 መጽሓፍ ህይወት ዝርከባ እያ። 6.11.3 ንቅዱሳን ዝኸውን ብዙሕ ማሕደር ዘለዋ እያ። 6.11.4 እቲ ልዕል ዝበለ ዝዓረገ ኢየሱስ ዘለዋ እያ። 6.11.5 ብኢድ ኣምላኽ ዝተሃንጸት እያ። 6.11.6 ሰራዊት መላእኽቲ ዝነብሩላ እያ። 6.11.7 ድሑናት ዝእከቡላ እያ። 6.11.8 ቅዱሳን ብዓብዪ ሓጎስ ዝሕጎሱላ እያ። 6.11.9 ቅዱሳን ዝኸብሩላ እያ። 6.11.10 ምስ ክርስቶስ ሓቢሮም ዝነብሩላ እያ። 6.11.11 ናይ ኣገልግሎቶም ዓስቢ ዝቕበሉላ እያ። 6.11.12 ናይ መከርኦም ካሕሳ ዝቕበሉላ እያ። 6.11.13 ካብ ከቢድ ድኻሞምን ጻዕሮምን ዘዕርፉላ እያ። 6.11.14 ብመንፈሳዊ ኣኽሊላት ዘየግጹላ እያ። ስለ ቃላቱ እግዚኣብሔር ዝተመስገነ ይኹን። ንኡስ ኣርእስቲ 11 ብዛዕባ ሰማያዊት ቤት እዩ ማለት እዩ። ኣብ ትሕቲ ሰማያዊት ቤት ዝብል ከዓ 14 ነጥብታት፣ ሰማያዊት ቤት እንታይ እያ? ሰማያዊት ቤት እንታይ ዝርከቦ እዩ? ዝብል ኣብ ዝሓለፈ ግዜና እቶም ዝነበርና ተኸታቲልናዮ ኣሎና፣ እቶም ዘይነበርና ከዓ ንመዘኻኸሪ ዝኣክል እዩ። ሎሚ ከም ፈቓድ እግዚኣብሔር 6.12 ኣቦታት ኣብ ሃይማኖተ ኣበው ብዛዕባ ምስጢረ ትንሳኤ ሙታን እንታይ ይብሉ እዩ። እዚ ሒዘዮ ዘለኹ ኣርእስቲ ኣብ ስክሪን እሱ ይረአ ክህሉ ተስፋ ገብር። ሪኦ ኣለኹም ኣቦና? ኣብ ስክሪን ይረአ ኣሎ? ኦኬ። ሕራይ። ሕራይ፣ መዘከር መጽሓፍ ሒዝና ዘለና ኣብ ገጽ 153 እዩ። ኣበይ ዶክተር ጽጋብ ትከታተሉ እንተሊኹም ኣብ ስክሪን እንታይ ይረአ ኣሎ? 159 ይረአ ኣሎ ኣቦና። ጽቡቕ። ኣብቲ መጽሓፍ ሒዝናዮ ዘለና ግን ገጽ 153 እዩ። ንዓይ ከረጋግጽ ደልየ ከይ እቶም መዘክር ሒዝና ዘለና ቁሩብ ምስዚ ሶፍት ኮፒ ስለ ዝፈላለ። 6.12 ኣቦታት ኣብ ሃይማኖተ ኣበው ብዛዕባ ምስጢረ ትንሳኤ ሙታን እንታይ ይብሉ? 300 ምዕራፍ 19፣ 319 ሊቃውንቲ ቤተ ክርስቲያን፣ 319 ኣቦታት ቤተ ክርስቲያን ማለት ንጉባኤ ኒቅያ ድሕሪ ጉባኤ ሃዋርያት ዝነበረ ኣብ 325 ዝተጋብኡ እዚ መልእኽቲ እዚ ኣብ ሃይማኖተ ኣበው ምዕራፍ 19 ዘሎ እዩ ማለት እዩ። ሓደ፣ ናብ ሰማያት ከኣ ብምስጋና ዓረገ፣ ምስ መለኮቱ ሓደ ህላዌ ኮይኑ፣ ብሓደ ህላዌ ኣብ የማን ኣቦኡ ተቐመጠ፣ ካልኣይ ድማ ኣብ ህያዋንን ሙታንን ክፈርድ ክመጽእ እዩ። ስለዚ ዝተጠቕሙሉ ካብ ብሉይ ኪዳን ካብ መዝሙር ዳዊት 110 ጥቕሲ 1፣ ማቴዎስ 20:17 ክሳብ 19፣ ግብረ ሃዋርያት 1 ካብ 9 ክሳብ 11፣ እዚ ኣብ ጸሎተ ሃይማኖት ዘሎ እዩ ማለት እዩ። ቁጽሪ 2፣ እተን ውሱን ሰብ ብምዃኑ ዝጥቀሰለን ኣምላኽ ዝጸሓፈን መጻሕፍቲ ኸም ዝተፈጥረ ኣብ ዝዛረባሉ ዓንቀጻት፣ እቲ ነገር ሰብ ብምዃኑ ዝተነግረ ፍጹም ኮይኑ ኢና ንረኽቦ እዩ። መወከሲ፣ እቶም መዘከር መጽሓፍና ገንጺልና ዘለና ንሪኦ ኣለና፣ እቶም ዘይገንጸልና ኢሳያስ 7:14፣ ኤፌሶን 4:13። ሰለስተ፣ ከም ብሓድሽ ብትንሳኤ ስጋ ንዘይኣምኑ ነውግዝን ንረግምን። ንኹሎም ነቶም ኣቐዲሞም ንርኽስቲ እምነት ኣርዮሳውያን ዝጸሓፉን ነዛ እምነት እዚኣ ንዘይኣምኑን ዓላውያን ረጊምና ኣውጊዝናን ኣሎና እዩ። ቀዳማይ ቆሮንቶስ 5:46፣ ምዕራፍ 15 ካብ 16 ክሳብ 54። ቁጽሪ 4፣ ንሕና ከምዚ ኢና እንኣምን፣ ወልደ እግዚኣብሔር ዝተወልደ ደኣ እምበር ፍጡር ኣይኮነን ንብል። ንሳቶም ግና ቃል ወልደ እግዚኣብሔር ፍጡር እዩ ይብሉ እዩ። ቀዳማይ ቆሮንቶስ 12:3፣ ቀዳማይ ዮሃንስ 5 ካብ 9 ክሳብ 20። ቁጽሪ 5፣ ከምኡውን ብኹሉ መገዲ ሃይማኖት ፍጹም ንምግባር በዚ ንኣምን፣ ከምዚ ድማ ንብልን፣ ብሓንቲ ጥምቀትን ብትንሳኤ ስጋ፣ ብመንግስተ ሰማያትን ብናይ ዘለኣለም ህይወትን ብናይ ዘለኣለም ኩነኔን ንኣምን። ስለዚ እተን ካብ 25 31 ክሳብ ራእይ ዮሃንስ 20 ቁጽሪ 25 ተጻሒፉ ዘሎ ነዚ፣ እዚአን ሓሙሽተ ነጥብታት 318 ኣቦታት ቤተ ክርስቲያን ኣብ ሃይማኖተ ኣበው ምዕራፍ 19 ብዛዕባ ትንሳኤ ዘቐመጥዎ እዩ። ብድሕሪኡ ናይ ቅዱስ ኣትናቴዎስ ምዕራፍ 25 ክፍሊ 11፣ ቅዱስ ኣትናቴዎስ ኣብ ግዜኦም እዩ ምድረ ሓበሻ ናይ ጵጵስና መዓርግ ዝረኸበት። ንፍሬምናጦስ ንኣቡነ ሰላማ ከሳቴ ብርሃን ማለት እዩ፣ ናይ ምድረ ሓበሻ ጳጳስ ክኾኑ ናይ መጀመርያ ግዜ ዝሾሙ እዞም ኣቦ እዚኦም እዮም። ስለዚ ኣብ ሓረግ ትውልዲ፣ ሓረግ ኣቦታት ሊቃነ ጳጳሳትን ጳጳሳትን ቅዱስ ኣትናቴዎስ ኣብ ታሪኽ ቤተ ክርስቲያን ምድረ ሓበሻ ማለት ናይ ኢትዮጵያን ናይ ኤርትራን ልዑል ታሪኽ ዘለዎም ኣቦ እዮም። ታሪኾም ኣብ ታሪኽ ቤተ ክርስቲያን ብግቡእ እቶም ዝፈለጥኩሞ ፈሊጥኩሞ ኣለኹም፣ እቶም ዘይፈለጥኩሞ ከዓ ሕጂ ክንፈልጦ ይግባኣና ማለት እዩ። ስለዚ ቅዱስ ኣትናቴዎስ ፓትርያርክ ናይ ኣሌክዛንደርያ ኣብ ምዕራፍ 25 ክፍሊ 11 ካብ ቁጽሪ 1 ጀሚሩ፣ ከምኡ እውን ኣብቲ ብዛዕባ እታ ህይወት እትህብ ሕማማቱ ኣብ ዝደረሶ ከምዚ በለ፣ ተሰቕለ፣ ምድሓን ከኣ ሃበና፣ ብሞቱ እውን ንሙታን ኣተንስአ። ኤፌሶን 2:5 ክሳብ 6። ኣብ ዝሓለፈ ግዜ ርኢናዮ ነርና። ግናኸ እቲ ብምሕረት ሃብታም ዝኾነ ኣምላኽ ንሕና ብግብርና ምዉታን ከለናስ በታ ብኣኣ ገይሩ ዘፍቀረና ዓባይ ፍቕሪ ገይሩ ምስ ክርስቶስ ህያዋን ገበረና ትብል እያ። ቁጽሪ 2፣ ሕጂ ድማ ንሱ ብተዋህዶ ሰብ ዝኾነ ኣምላኽ ምዃኑ ሰሚዕካ ተረዳእ። ኣምላኽ ማለት መለኮት በይኑ ጥራይ እንተ ዝኸውን ደኣ ከመይ ኢሉ መከራ ምተቐበለ? ከመይ ኢሎምከ ምሰቐልዎ? ከመይ ኢሉኸ ምሞተ? ከመይ ንመለኮት ሞት የብሉን። እዚ ግብሪ እዚ ካብ እግዚኣብሔር ርሑቕ እዩ። ዘዳግም 32፣ 39 ክሳብ 40። ቁጽሪ 3፣ ሰብ በይኑ ጥራይ እንተ ዝኸውን ደኣ ከመይ ኢሉ መከራ ምተቐበለን ምሞተን? ከመይ ኢሉ ደኣኸ ንሞት ምሰዓሮ? ከመይ ኢሉኸ ንኻልኦት ኣድሓነ፣ ህይወት ድማ ሃቦም? እዚ ኸቶ ዘይብጻሕ ካብ ዓቕሚ ሰብ ንላዕሊ እዩ። ቀዳማይ ቆሮንቶስ 5:13፣ ዕብራውያን 5:1 ክሳብ 4። ቁጽሪ 4፣ ንሱ መከራ ተቐቢሉ መይቱ፣ ፍጥረቱ ኣድሓነ፣ ንሞት ድማ ሰዓሮ፣ ከመይ ኣምላኽ እዩ፣ ሰብ ከኣ እዩ። ሉቃስ 24:5፣ ዮሃንስ 5:26 ክሳብ 27፣ ሮሜ 8 ቁጽሪ 3 ክሳብ 4። ሓሙሻይ፣ ኣስዒቡ እውን ኣካለ መለኮት ጉድለት ነይርዎስ ስጋ ምልኣት ሃቦ ማለት ኣይኮነን። እንታይ ደኣ መለኮት ብኹሉ ግብሩ ፍጹም እዩ፣ ንኹሉ ጉድለት እውን ምልኣት ዝህብ እዩ። ቁጽሪ 6፣ ስለዚ ስጋ ምስ ተዋሃደ ምስኡ ሓደ ኾነ። እቲ ካብ ዝኾነ ገለ ነገር ዘይደሊ መለኮት በቲ ዝደሊ ስጋ ገዛእ ርእሱ ንመከራን ንሞትን ወፈየ። መዝሙር ዳዊት 40 ቁጽሪ 7፣ ወንጌል ዮሃንስ ምዕራፍ 10 ቁጽሪ 17፣ ዕብራውያን 9:28 ክሳብ 10 ጥቕሲ 1። ቅዱስ ኣትናቴዎስ ኣብ ምዕራፍ 28 ክፍሊ 14። ሓደ፣ ከም ብሓድሽ ናይ ዝሞቱ ትንሳኤ ጻድቃንን ሓጥኣንን ንኣምን፣ ኩሎም ብዘይ ምብስባስ ክትንስኡ እዮም። ሰናይ ዝገበሩ ኾነ ክፉእ ዝገበሩ ካብ ፈጣሪኦም ክፍደዩ እዮም። መዝሙር 62 ቁጽሪ 12፣ ወንጌል ማቴዎስ 25:31 ክሳብ 41፣ ሮሜ 2:6፣ 14 ቁጽሪ 9፣ ካልኣይ ቆሮንቶስ 5:10። ቁጽሪ 2፣ ከም ብሓድሽ ብዳግም ምጽኣት ጐይታና ንኣምን፣ ከምቲ ካብ ባህሪ ሰብ ዝተዋህዶ ስጋ ሒዙ ናብ ሰማያት ዝዓረገ፣ ኣብ የማን እግዚኣብሔር ኣቦ ኣብቲ መለኮታዊ ክብሩ ዘንበሮ፣ ከምኡ እቲ ዝተዋህዶ ስጋ ሰብ ከይተፈልዮ ክመጽእ እዩ። ከመይ ንዕኡ ኩለንትንኡ ሓደ መለኮታዊ ህላዌ ገይርዎ እዩ። ማቴዎስ 25:31 ክሳብ 41፣ ማርቆስ 16:19፣ ግብረ ሃዋርያት 1 ካብ 9 ክሳብ 11። ሰለስተ፣ እቲ ኣብዛ ዓለም እዚ ኸሎ ምእንታና ብፍቓዱ ብስግኡ ኣብ መስቀል ዝተቐበሎ ትእምርቲ ሽንካራት ሒዙ፣ ከምቲ ቅድሚ ዓለም ዝነበረ ዘይምርመር ህላዌ፣ ወልድ ዋህድ፣ ሓንቲ መንግስቲ፣ ሓደ ኣካል፣ ሓደ መለኮት፣ ሓደ ህላዌ ኮይኑ፣ በቲ ናይ ሓቂ ኣምላኽ ዝገበሮ ስጋ ተገሊጹ ክረአ እዩ። ራእይ ዮሃንስ 1 ካብ 6 ክሳብ 9፣ ወንጌል ዮሃንስ 19:37፣ ዘካርያስ፣ ትንቢት ዘካርያስ 12:10። ቁጽሪ 4፣ ካብ መንበር ክብሩ ኣብ የማን ሓይሊ ክቕመጥ ከሎ ድማ፣ ኩሎም እቶም ጽኑዓትን ረቂቓንን እሳታውያንን ቅዱሳት መላእኽቲ ምስኡ ክመጹ እዮም። ሽዑ ሰናይ ንዝገበረን ክፉእ ንዝገበረን ንኹሉ ከከም ግብሩ ክፈድዮ እዩ። መዝሙር ዳዊት 104 ቁጽሪ 4፣ ትንቢት ዳንኤል ምዕራፍ 7 ቁጽሪ 13፣ ወንጌል ማቴዎስ 24 ቁጽሪ 28 ክሳብ 31፣ ምዕራፍ 25 ካብ 31 ክሳብ 41፣ ቀዳማይ ተሰሎንቄ 3:13፣ ይሁዳ ቁጽሪ 15። ቅዱስ ኣትናቴዎስ ኣብ ምዕራፍ 30 ዝበሎ ቁጽሪ 1፣ በዚ ነገር እዚ ካባኻትኩም ሓደ እኳ ከይጠራጠር፣ ጎይታና የሱስ ክርስቶስ ካብ ሙታን ምስ ተንስአ፣ ወንጌላዊ ሉቃስ ኣብ ዝጸሓፎ ዝበሎ ንዘክር። እቶም ደቀ መዛሙርቱ ምስ ረኣይዎ፣ መንፈስ እዩ ኢሎም ኣብ ዝሓሰቡሉ ግዜ፣ ኣነ ከም ዘይኮንኩ ምእንቲ ክትፈልጡ፣ ሕራይ፣ የቐንየለይ ኣቦና ቀሺ ወልደ ትንሳኤ፣ ይቕሬታ ኸኣ ተሳተፍቲ። ኣነ ከም ዝኾንኩ ምእንቲ ክትፈልጡ፣ ኣእዳወይን ኣእጋረይን ኣብኦም ዘሎ ምልክት ሽንካርን ረኣዩ። ከመይ ንመንፈስሲ ከምዚ ኣባይ እትርእይዎ ዘለኹም ስጋን ዓጽምን የብሉን ብምባል ኣእዳዉን ኣእጋሩን ኣርኣዮም። ወንጌላዊ ሉቃስ 24:36 ክሳብ 40፣ ወንጌል ዮሃንስ 20:19 ክሳብ 21:2፣ ግብረ ሃዋርያት 1 ካብ 1 ክሳብ 13፣ ቀዳማይ ቆሮንቶስ ምዕራፍ 15 3 ክሳብ 9። ቁጽሪ 2፣ ከም ብሓድሽ ነዞም ብድፍረት ጎይታና የሱስ ክርስቶስ ናብ ስጋን ኣዕጽምትን ተለዊጡ እዩ ዝበሉ ከነሕፍሮም ክእለት ኣሎና። ከመይ ንሱ ከምዚ እትርእዩኒ ዘለኹም ኣነ ኣዕጽምትን ስጋን እየ ኣይበለን። ንሱስ ከምዚ ኣባይ እትርእይዎ ዘለኹም እዩ ዝበለ። ከመይ ጎይታና ከምዚ ዝበለ ቅድሚ ምሟቱ ከምዚ ከም ዝነበረ፣ ካብ ሞት ድሕሪ ምትንስኡ ድማ ንሱ ከም ዝኾነ ምእንቲ ክኣምኑ እዩ። ንሳቶም ግና ነዚ ግሉጽ ትምህርቲ ከምዚ ተቐበሉ እዩ። ቅዱስ ጎርጎርዮስ ምዕራፍ 36፣ ክልተ ጎርጎርዮስ እዮም ዘለውና። ስለዚ ኣብ 36 ምዕራፍ ምስ ከድና፣ ጎርጎርዮስ ዘእንዚናዙ ወይ ከዓ ጎርጎርዮስ ገባሬ መንክራት ዝብል ኣርእስቲ ክንረኽበሉ ኢና ማለት እዩ። ክፍሊ 4 ቁጽሪ 1፣ ንሱ በጊዕ መስዋእቲ እዩ፣ ሰዋኢ ካህን ከኣ ንሱ እዩ። ንሱ ምስ ኣቦኡን ምስ መንፈስ ቅዱስን ድማ ተቐባል መስዋእቲ እዩ። ዮሃንስ ወንጌል ምዕራፍ 1 ቁጽሪ 29፣ ዕብራውያን 9 ቁጽሪ 11 ክሳብ 28። ቁጽሪ 2፣ እዚ ብፍቓዱ መከራ ዝተቐበለን ኩሉ መከራ ዝተዓገሰን ከም በጊዕ ክጥባሕ ዝመጸን ከምቲ ኣብ ቅድሚ መቐዝቱ ዘይዛረብ በጊዕ ኣፉ ዘይከፈተን ኣብ ኣፉ እውን ሓሶት ዘይተረኽበን እዚ እዩ። ትንቢት ኢሳያስ 53 ቁጽሪ 7 ክሳብ 9፣ ግብረ ሃዋርያት 8:32 ክሳብ 33፣ ቀዳማይ ጴጥሮስ 2:21 ክሳብ 25። ቁጽሪ 3፣ እንኩሪት ኣሲሮም ናብ ፍርዲ ኣደባባይ ወሰድዎ። እቶም ዓመጽቲ ሹማምንቲ ኸኣ ፈረድዎ፣ ኣብ ክንዲ ሰናይ ክፉእ ፈደይዎ። መዝሙር 35 ካብ 11 ክሳብ 12፣ ዮሃንስ 10:32 ክሳብ 33፣ ምዕራፍ 11:49 ክሳብ 52፣ ምዕራፍ 15:25። ቁጽሪ 4፣ ክሳብ ሞት ዝበጽሕ ብኹሉ ተዓገሰ፣ ግናኸ ሓንቲ ቃል እኳ ኣይተዛረበን፣ ሞቱ ድማ ኣብ መስቀል ነበረ። ማቴዎስ 27:14፣ ፊልጵስዩስ 2:5 ክሳብ 9። ቁጽሪ 5፣ ካብ መስቀሉ ናብ ሲኦል ምውራዱ፣ ነቶም ብሓጢኣት ኣዳም ኣቦኦም ኣብ ቤት ማእሰርቲ ዝነበሩ ጻድቃን ፈትሐ። በቲ ናይ ሓቂ ትንሳኤኡ ድማ ኣተንስኣና፣ ኣፍ ደገ ንስሓ እውን ከፈተልና። ሮሜ ምዕራፍ 4 ቁጽሪ 25፣ ምዕራፍ 5 ካብ 12 ክሳብ 21። ቁጽሪ 6፣ ንኣብ ኣብ ሰማያት ዘሎኻ ኣቦና ኢልና ክንጽውዕ ፍቓድ ሃበና። ኣሕዋቱ ሰመየና፣ ብስጋን ደምን ከኣ ምሳና ሓደ ኾነ። ማቴዎስ 6:9፣ 25 ምዕራፍ ቁጽሪ 40፣ ሮሜ 8:16፣ ዕብራውያን 2:11 ክሳብ 14። 7፣ ቅድስትን ንጽህትን ትንሳኤኡ ምስ ረኣዩ፣ ናብ ሰማያት ዓረገ። ኣሰር ሽንካር ኣእዳዉን ኣእጋሩን ኣሰር ኲናት ዝተወግኦ ጎኑን ምስ ዳህሰሱ፣ ብድሕሪ ትንሳኤኡ 40 መዓልትን ለይትን ምስኣቶም በልዐን ሰተየን። ሉቃስ 24:40፣ ዮሃንስ 20:20 ክሳብ 30፣ ግብረ ሃዋርያት 1 ካብ 1 ክሳብ 12፣ ግብረ ሃዋርያት 10 ካብ 40 ክሳብ 42። ቁጽሪ 8፣ ቅዱስ ወንጌል ንደቀ መዛሙርቱ፣ ኣነ ኣብ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ፣ ካብዚ ጽማቕ ወይኒ እዚ ኣይሰትን እየ በሎም ኢሉ ከም ዝመስከሮ እዩ። ማቴዎስ 26:28 ክሳብ 30። ቁጽሪ 9፣ ጐይታና ኢየሱስ ክርስቶስ ንደቀ መዛሙርቱ፣ ኣነስ ኣብ መንግስቲ ኣቦይ ብሓድሽ ክሳዕ ዝሰትዮ፣ ካብዚ ጽማቕ ወይኒ ኣይሰትን እየ ዝበሎም መስተ እዚ እዩ። ቁጽሪ 10፣ ንዝኾነ ሰብ ብድሕሪ ትንሳኤ ስጋዊ መብልዕን መስተን ከም ዘለዎ ከይሓስብ፣ ንጐይታና ድማ ብስግኡ ምብስባስን ለውጥን ከም ዘለዎ ከይሓስቡን፣ ትንሳኤ ስግኡ ከጽድቕ ግና ነዚ ገበረ። ኣስተውዕሉ፣ ከመይ ብድሕሪ ትንሳኤ ስጋዊ መብልዕን መስተን የልቦን። ግብረ ሃዋርያት 2:24፣ 32። በቲ ግዜ እቲ ኣይዋሰቡን ኣየዋስቡን እዮም። ንሳቶም ኣብ ሰማያት ከም መላእኽቲ እግዚኣብሔር እዮም ዝኾኑ ዝበሎ ቅዱስ ቃሉ ስምዑ። ንመላእኽቲ ኸኣ ስጋውያን ስለ ዘይኮኑ፣ ሸውሃት ስጋዊ መብልዕ የብሎምን። ማቴዎስ 22 ቁጽሪ 28 ክሳብ 33፣ መዝሙር ዳዊት 104 ቁጽሪ 4፣ ዕብራውያን ምዕራፍ 1 ቁጽሪ 7ን 14። ቁጽሪ 11፣ ብድሕሪ እዚ በቲ ስጋ እቲ ንደቀ መዛሙርቱ እናረኣይዎ ናብ ሰማያት ዓረገ። ከም ብሓድሽ በቲ ስጋ እቲ ኣብ ህያዋንን ሙታንን ክፈርድ ክመጽእ እዩ። ግብረ ሃዋርያት 1 ቁጽሪ 11። ቁጽሪ 12፣ እቲ ብበደል ኣቦና ኣዳም ዝተዓጽወ ኣፍደገ ገነት ዘርሓወልና እዚ እዩ። ይቕሬታ፣ እቲ ብበደል ኣቦና ኣዳም ዝተዓጽወ ኣፍደገ ገነት ዘርሓወልና እዚ እዩ። ንኪሩብ ነቲ ሓላዊ ኦም ህይወት ኣልገሶ፣ ካብኡ እውን ነቲ ኲናት ሓዊ ኣርሓቖ፣ ናብታ ኦም ህይወት ከኣ ኣብጽሓና፣ ካብ ፍሬኣ እውን ተቐበልና። ክብሪ ንዝኽሪ ስሙ ይኹን። ቁጽሪ 13፣ ኣብቲ ኣቦና ኣዳም ክበጽሖ ዘይከኣለ በጻሕና። ንሱ ብገዛእ ፍቓዱ ካብኡ ተኸልአ፣ ናብታ ሰናይን ክፉእን እተፍልጥ፣ ካብቲ ናብ ጥፍኣት ዝወስድ፣ ካብቲ ኣብ ልዕሊ ኣዳምን ደቁን ሓጢኣት ብእኡ ዝኣተወ ኦም ገጽና መለሰና እዩ። ዮሃንስ ኣፈወርቅ ምዕራፍ 65 ቁጽሪ 23። ቁጽሪ 1፣ ሓደ እኳ ብስሕተት ሓጢኣት ከይስሕት፣ እዚ ብሓቂ ቀቢጸ ተስፋ እዩ። ቀቢጸ ተስፋ ኸኣ ካብ ስሕተት ሰይጣን እዩ እሞ፣ ንሰብ ንሓዋሩ ትንሳኤ የልቦን ወይ መንግስተ ሰማያት ወይ ገሃነመ እሳት ንሓዋሩ የልቦን ከም ዝብል ይገብሮ እዩ። ኣብዛ ጥቕሲ እዚኣ እታ እምኩሉ ይኣቺ ቀቢጸ ተስፋ ትብል ማለት እዩ። ማቴዎስ 22 ቁጽሪ 23 ክሳብ 33። ቁጽሪ 2፣ ምእንቲ እዚ ኸኣ ኩሉ ክፉእ ድልየቱ ይገብር፣ ብዘይ ጣዕሳ ልቢ ይኸውን። እንሆ ሓጢኣት ፈጸምኩ፣ ዳግም ንነፍሰይ ከርብሓ ክምለስሲ ተስፋ የብለይን። ካብ ሕጅስ ኣብዚ ተሪፉኒ ዘሎ ዘመን ህይወተይ ፍትወት ልበይ ክፍጽም እየ እናበለ ክፉእ ስሕተት ይሓስብ። ሰለስተ፣ ብድሕሪ እዚ ዝተዛረቦ ነገር ከምዚ እናበለ ክናዘዞም ጀመረ። ንሕናስ ምስ ክርስቶስ ሓደ እኳ ኢና። ደጊሙ ከምዚ በለ፣ ናቱ ስጋ ክሳዕ ዝገበረና ከምዚ ስለ ዘፍቀረና ምእንቲ ኸይንጠፍእ ካባና ኣይፍለን እዩ። ግናኸ ኸም ስጉኡ ገይሩ ምእንታና ይግደስ እዩ። ቁጽሪ 4፣ ከም ብሓድሽ በዚ ምሉእን ፍርሃትን ጓህን ዘለዎ ነገር ከምዚ እናበለ ኣፍርሃና። ናብ ዕረፍቱ ክንኣቱ ንፍራህ፣ ትእዛዙ ኣይንሕደግ። ንሓደ እኳ ካባኻትኩም ነዚ ዝስእን ከይመስሎ፣ እንታይ ደኣ ናብታ ዕረፍቲ እቲኣ ምእንቲ ክንኣቱ ነፍጥን። ቁጽሪ 5፣ ሕጂ ኸ ትምህርቱ ብዛዕባ ዕረፍቲ ምድሪ ፍልስጥኤማውያን ከም ዘይኮነ ዶ ርኢኻ? ነገሩ ግና ብሓቂ ብዛዕባ እቲ ኣብ ሰማያት ዘሎ ዕረፍቲ እዩ። ድኻም፣ ሓዘን ልቢ፣ ጓሂ ወይ ሕማም ወይ ጻዕሪ ወይ ፍርሂ ወይ ህውከት ነፍሲ ዘይብላ እያ። እንታይ ደኣ ንነፍሲ ጣዕሚ ሓጎስ ዝመልኣ ፍርሃት እግዚኣብሔር ጥራይ እዩ። ቁጽሪ 6፣ ሕማም፣ ሓዘን፣ ድኻም፣ ድኽነት ወይ ቅንኢ፣ ጽልኢ፣ ቂም ወይ ስቓይ፣ ቃንዛ ወይ ሞት ዘይብላ ቦታ እያ። እንታይ ደኣ ብኹሉ ሸነኽ ሰላም፣ ኣብ ኩሉ ሓጎስን ደስታን፣ ብምሉእ መንፈሳዊ ሓጎስን ሓይልን ብዘይ ገለ ጥፍኣት ምሕዳስ ነብስናን ስጋናን መንፈስናን ናይ ዘለኣለም ህይወት ናብ ሰማያት መወዳእታ ዘይብላ መንግስተ ሰማያት እያ። ቀዳማይ ጴጥሮስ ምዕራፍ 1 ካብ 8 ክሳብ 10፣ ራእይ ዮሃንስ ምዕራፍ 21 2 ክሳብ 6። ቁጽሪ 7፣ ትፈትዉ እንተ ደኣ ኾንኩምሲ፣ ከምቲ ዝግባእ ገይረ ምሳሌኣ ክዛረብ ዘይከኣለኒ እኳ እንተኾነ፣ ከምቲ ዝከኣለኒ ገይረ ምሳሌኣ ክምስለልኩም እየ። ናብ ሰማያት ኣንቃዕድዉ፣ ጽባቒኡ ኸመይ ከም ዝኾነ ድማ ተመልከቱ። ደመና እንተጋረዶ ልብኹም ይጉሂ፣ ደመና ካብኡ እንተልገሰ ግና ልብኹም ይበርህ። ከምቲ ካብ ጭቃ ወርቂ ኣዝዩ ዝበርህ፣ ልብኹም ከኣ ኣዝዩ ይበርህ እዩ። ክብሪ ንዝኽሪ ስሙ ይኹን። ዘፍጥረት 1 ቁጽሪ 14 ክሳብ 17፣ መዝሙር ዳዊት 18 ካብ 11 ክሳብ 12፣ ምዕራፍ 147 ቁጽሪ 8። ቁጽሪ 8፣ እዛ ምድሪ እዚኣ ጸሓይ ኣብ ልዕሊኣ እንተበረቐ፣ ኩለንትናኣ እትበርህ ካብ ገነት፣ ነቲ ኣብ ልዕሊ ሰማይ ዘሎ ብርሃን ከመሳሰላ ከምዚ ዝመስል ደኣ ደመና ኣሎ። ከምዚ ዝመስል ደኣ መን ኣሎ? ይቕሬታ። ወይ ናይቲ ዓብዪ ንጉስ ጽባቒኡ፣ ወይ ባና ብርሃን ናይቶም ቁጽሪ ዘይብሎም መላእኽትን ሊቃነ መላእኽትን ሓይላትን ኣብ ዙርያ ዝፋን እቲ ናይ ብርሃናት ብርሃን ዝኾነ ንጉስ ዝቖሙ፣ ምስቲ ንጉስ ክብሪ ፍስሃ ዝገብሩ፣ ሓደ እኳ ምሳሌኡ ከከምቲ ዝግብኦ ገይሩ ብነገር ክዛረብ ዝኽእል የልቦን። ግናኸ ኣብኡ ክንነብር ንደሊ ኢና፣ ሽዑ ኸኣ ክንፈልጦ ኢና። መዝሙር 8 ቁጽሪ 1፣ ትንቢት እንባቆም ምዕራፍ 3 ቁጽሪ 3 ክሳብ 4፣ ትንቢት ሕዝቅኤል 10 ቁጽሪ 4፣ ቀዳማይ ቆሮንቶስ 13 ካብ 9 ክሳብ 13። ቁጽሪ 9፣ ደጊምና ካልእ ምሳሌ ክንደሊ ኢና። ኣብ ልዕሊ ኩሉ ዓለም ከም ዝነገሰ ሰብ፣ ሓደ እኳ ዝቃወሞ ዘይብሉ፣ ዝደለዮ ዘበለ ገለ እኳ ዘይስእን፣ ኩሎም ሰባት ከኣ ዝእዘዝሉን ዘኽብርዎን፣ ኣብ ዙርያኡ ብዙሓት ኣገልገልቲ ዘለዎ፣ ብብዙሕ ዕረፍቲ ዝነብር፣ ኣብ ቅድሚኡ ኸኣ ብዙሕ ወርቂ ከም ሑጻ ባሕሪ ዝተኻዕወ ኣሎ። ንሱ ኩሉ ዝኽእል እዩ፣ ኩሉ ስግኡ ኸኣ ጥዑይ እዩ። እሞኸ መጠን ዕረፍቱ ክትፈልጡ ዶ ይከኣለኩም እዩ? ቁጽሪ 10፣ እምበኣር ንብጽእና ብቑዕ ዝኸውን ሰብ ከምዚ እዩ። ኣምሳል እታ ትመጽእ ክንትርጉም ኣይከኣለናን እዩ። ዳግም ከኣ ካልእ ምሳሌ ክንደሊ ግቡእ እዩ። ከም ሓደ ኣብ ማሕጸን ኣዲኡ ዘሎ ድኻን ሕሱርን ሕጻን፣ ምስ ተወልደ ብኡብኡ ዝነገሰ፣ ንመንግስተ ሰማያት ብቑዕ ዝኸውን ከኣ ከምኡ እዩ። እዚ እውን ገና ነታ ኣርኣያኣ እቲኣ ኣምሳላ ኣይኮነን። ሮሜ 8 ቁጽሪ 18። ቁጽሪ 11። ሽዑ ኣብ ኣዳራሹ ኣብ መንበር ወርቂ ዝተቐመጠ ንጉስ ክትርኢ ኢኻ። ክዳኑ ድማ ብምድራዊ ኣዕናቑ ዘብርህ እዩ። ኣብ ዙርያኡ ኸኣ ብዙሓት ገላዉ ዘብረቕርቕ ኣቕሓ ወርቅን ብሩርን ዝጾሩ ኣለዉ። ኣብ ዙርያኡ ኸኣ እቶም ዓበይቲ በብመዓርጎም ኣብ መናብር ወርቅን ብሩርን ተቐመጡ። እሞኸ ደኣ ብምርኣዩ ዶ ኣይትሕጐስን ኣይትግረምን ዶ ኣይትድነቕን ዶ ኢኻ? ቁጽሪ 12። ሰማያውያንን መንፈሳውያንን ሰራዊት ብዘይምርመር ብርሃን እናብርሁ፣ ኣብ ዙርያ እቲ ዝፋን መንግስቲ ኣብ ልዕሊኡ ንጉስ ነገስታት ዝቕመጥ፣ ሓደ እኳ ብዘይቀርቦ ብርሃን ዝበርህ፣ ክትጥምቶ ዘይከኣል፣ ኩሎም ቅዱሳን ከኣ ኣብ ዙርያኡ ኣብ መናብርቲ ብርሃን ተቐሚጦም፣ ካብ ጸሓይ ኣዝዮም ዝበርሁ ምእልፊተ ኣእላፋት ክትርኢ ከሎኻ ደኣ ከመይ ዘይትሕጐስ? ማቴዎስ 13:43። ቁጽሪ 13፣ ግናኸ ክሳዕ መዓስ እየ ነዚ ዘይምርመር ዓይኒ ዘይረኣዮን እዝኒ ዘይሰምዖን ኣብ ልቢ ሰብ ዘይተሓስበን እግዚኣብሄር ነቶም ቅዱስ ስሙ ዘፍቅሩ ዘዳለዎ ምንጋሩ ዘፍልጥን? እቶም ብስነ ምግባሮም ንምርካቡ ብቑዓት ዝኾኑ ብፁዓን እዮም። ቀዳማይ ቆሮንቶስ 2:9። ቁጽሪ 14፣ ነቶም ብኽፍኣት ግብሮም ክረኽብዎ ብቑዓት ዘይኮኑ ድማ ዋይዋይታ ይረኽቦም እዩ። እዚ ግብሪ እዚ በዛ ዓለም እዚ ዝወሃቦ ፍርዲ ዓቢ እዩ እሞ፣ ብዝበለጸ ድማ ኣብቲ ንዋይ ዓለም ዝረኽቦም ፍርዲ ዝዓበየ እዩ። እምበኣር፣ በቲ ነቶም ካብዛ ብጽእና እዚኣ ዝወድቁ ዝረኽቦም መሪር ሓዘን ከይንሓምም ኣዚና ንጠንቀቕ እዩ። ማቴዎስ 10:28፣ 25:46። ቁጽሪ 15፣ ብዝበለጸ ድማ ኩሉ ሳዕ ግብሮም እናሰዓብና ናብቲ ቅዱሳን ዝወርስዎ ዘይንገር ሓጎስ ንምእታው ብቑዓት ንኹን። ስለዚ ኣምሳል ርስትና ኣብታ ናይ ዘለኣለም ዕረፍቲ ምስ ርስቶም ከምዚ ይኹን። ቆላስይስ ምዕራፍ 1 ቁጽሪ 12። ንጎይታና የሱስ ክርስቶስ ብምሕረቱን ብጸግኡን ንሰብ ብዘለዎ ፍቕርን ብቕዓትን ከምዚ ይኹነልና። ክብሪ ንዕኡ ምስ ለዋህ ኣቦኡን ምስ መንፈስ ቅዱስን ሎምን ኩሉ ሳዕን ንዘለኣለመ ኣለም ኣሜን። ስለ ቃላቱ እግዚኣብሄር ዝተመስገነ ይኹን። ጽን ኢልኩም ዝሰማዕኹምና ኣብ ትገብርዎ ጸሎት ኩሉ እግዚኣብሄር ይስማዕኹም። ሕጂ ናይ ጉባኤ ግዜና ኣኺሉ ኣሎ። ኣብዚ ናይ ጉባኤ ግዜና ነዚ ጉባኤ ይጠቅም እዩ ዝበልክሞ፣ ኣርእስታት ይሕግዝ እዩ ዝበልክሞ፣ ከምኡ እውን ናይ ትማልን ናይ ሎምን ጉድለት ከይንደግሞ ምእንቲ ጉድለትና ዝእርም ነቐፌታ፣ ከምኡ እውን ነቲ ዝጸናሕናዮ ኣርእስቲ ዘብርህ ሕቶን ርእይቶን፣ ብኹሉ መዳይ እግዚኣብሄር ብዘብርሃልና ክንሳተፍ ጉባኤ፣ እዚ ዓውደ ምህረት ናብ ጉባኤ የሰጋግሮ ኣለኹ። ስለ ቃላቱ እግዚኣብሄር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፊ ኮይኑ ይረድ። ኣሜን። ሕራይ ምስቲ ዝሓለፍናዮ ኣጠቓሊልና ምስጢረ ቁርባን እውን ምስ ወዳእናዮ ገለ ጽሙቕ ኣይገበርናን ማለት እንታይ ኢና ተማሂርና? ነዚ ብምሕላፍና ኣብ ህይወትና ዝሰጎምናዮ ስጉምቲ እንታይ ነይሩ? እንታይ ተጠቒምና? ሕጂ ምስጢረ ትንሳኤ ሙታን እውን ናብ መወድኡ ገጹ እዩ። ምስጢረ ቁርባን ሓሊፍናዮ። ካብዚ ዝጸናሕናዮ ርእስቲ እንታይ ተማሂርና? እንታይ ፈሊጥና? እንታይ ተረዲእና? እንታይ ወሲኽና? ምስ ሕሊናና ንዛረበሉ እዩ። መሊሰ እቲ ግዜ ከይወስደልኩም፣ እቲ ግዜ ናይ ጉባኤ ንጠቐመሉ። ሕራይ እሞ ሕቶ እንተዘይብልና ኣነ ዶ ክሓትት ፍቓድ ተኾይኑ? ዶክተር ጽጋብ ትሰምዑኒ ኣለኹም? እወ ሰማዕ ኣለኹ ኣቦና። ሕራይ፣ መምህር ተኽሉ ኣትዮም ኣለዉ ድዮም? ሕራይ፣ ሕራይ፣ ምናልባት ኣነ ዘይርእዮ ሕቶታት ከይህሉ ኢለ። እከታተል ኣለኹ ኣቦና። ደውፅኡ ወይ ቻት ዝፀሓፉ የብልናን። ሕራይ፣ ኣነ ክሓትት እየ፣ ፍቓደኛ ዝኾነ ቅድም ብፍቓድ ክንገብራ ኢና። ከምኡ እንተኾይኑ ከዓ ስም ጠቒሰ ክሓትት እየ፣ ንዳሎ። ኣብ መንጎ ትንሳኤ ጎይታናን መድሓኒናን የሱስ ክርስቶስን ኣብ መንጎ ካልእ ትንሳኤ ሙታንን ዘሎ ፍልልይ እንታይ እዩ? ፍቓደኛ ዝኾነ ማለት እዩ። ኣበይ ዶክተር ጽጋብ ይከታተልኹም ኣለዉ። ኢድና ልዒልና ምስ ተፈቐደልና ንሓትት ማለት እዩ። ኣብ መንጎ ትንሳኤ ክርስቶስን ኣብ መንጎ ትንሳኤ ሙታን ናይ ካልኦት ፍጡራት ዘሎ ፍልልይ እንታይ እዩ? ዓንዲት ኢዱ ኣልዒሉ ኣሎ ኣቦና ክምልስ መስለኒ። ንዓንዲት ከነጽንሖ ኢና፣ ካልእ እስኪ ከነበራብር እስኪ። ካልእ በጀካ ዓንዲት። ህይወት ኢዳ ኣልዒላ ኣላ። ህይወት ኣይኮንኩን ኣላ። ሕራይ እሺ። ኣብ መንጎ እቲ ፍልልይስ ሓጢኣትና ድዩ ኣቦና? እንድዒ ይሓትት እየ ዘለኹ ሕጂ። ዝፈላለ ሓጢኣትና እዩ። ብበደልና ረኺስና፣ ሓሶትን ክፍኣትን እናገበርና ከሎና እቲ ፍልልይና ስሱ እዩ ኣብ መንጎ ሕራይ። ኢለ ከምኣ ትርዳእኒ። ጽቡቕ፣ ጽቡቕ፣ ሕራይ። ጽቡቕ መልሲ። ፍልልይ ኣብ መንጎ ጎይታና የሱስ ክርስቶስን ትንሳኤ ክርስቶስን ኣብ መንጎ ትንሳኤናን ዘሎ ፍልልይ ሓጢኣትና እዩ። መልሲ እያ፣ ቁሩብ መብርሂ መድለያ እምበር መልሲ እያ። ሕራይ ዶክተር ጽጋብ ንዓንዲት ኣፍቅድሉ እስኪ። ጎይታና ኢየሱስ ክርስቶስ ብስጋን ብነፍስን ብሓንሳእ ክትስእ ከሎ፣ ንሕና ከዓ ብመንፈስ ጥራይ ኢና ንትስእ። ደሓር እዩ ምስ ስጋና ዳግማይ ደተስኣና። ኦኬ፣ ጽቡቕ። ብስጋን ብመንፈስን ተሲኡ ናይ ጎይታና የሱስ ክርስቶስ፣ ንሕና ግን ብስጋን ብመንፈስን ንትንስእሲ ኣብቲ ትንሳኤ ዘጉባኤ እምበር፣ ሕጅስ ስጋን ነብስን በበይነን እየን ዝጸንሓ። ከማድያ እታ መልሲ ተረዲእያ ኣለኹ? እዋ። ሓራይ እስኪ ካልእ። ጽቡቕ፣ ጽቡቕ ዓንዲት። ኣነ ክምልስ ዶ ኣቦና? ሕራይ፣ ክትምልስ ኢኻ። ሒዝካያ ዘለኻ ጽቡቕ። ትንሳኤ ጎይታ ኢልና ቀዲምና ጽሒፍና ስለ ዝነበርና፣ ብኣ መሰረት ክትከውን ከኣ ተስፋ ገብር። ሕራይ ኣማኑኤል፣ ቀጽል። እዋ፣ ጎይታና የሱስ ክርስቶስ፣ ናይ ጎይታና የሱስ ክርስቶስ ብፍርዲ ክፈርደና ክኸውን ከሎ፣ ንሕና ግን ንኽንፍረድ። ትንሳኤ ጎይታና የሱስ ክርስቶስ ንዓና ንምፍራድ እዩ፣ ንሕና ግን በቲ ተፈረድቲ ኢና፣ ንሕና ግን ንኽንፍረድ ኢና። ዝኾነ ኢየሱስ ክርስቶስ ተፈረድቲ ኢና። ብጣዕሚ ጽቡቕ። ሕራይ ካልእ? ክምልኣላ ዶ ኣቦና ኣነ? ኣቤት? ክምልኣላ ዶ ንእሽተይ ከምዚ ሕጂ ክትበርሃለይ ኣላ ቁሩብ? ንኻልእ ዕድል ክንህብ ኢና ማማ ህይወት። ሕራይ፣ ትርሓስ ወልዱ፣ ኣብ መንጎ ትንሳኤ ጎይታና የሱስ ክርስቶስን ኣብ መንጎ ትንሳኤ ሙታን ዘሎ ፍልልይ እንታይ እዩ? ሰምዕኒ ኣለኺ ትርሓስ? ክፍትን ዶ? ሕራይ፣ ሕራይ፣ ሕራይ ማማ ሙሉ። ኣነስ ትንሳኤ ጎይታና የሱስ ክርስቶስ እሲ ፈጣሪ እዩ፣ ኣምላኽ እዩ። ጽቡቕ። ህያው እዩ። ብትኽክል። እሱ ተሲኡ፣ ሙታን ግን ኣብ ሙታን፣ ትንሳኤ ሙታን ግን ብጽድቅን ብሓጢኣትን፣ ሓጢኣተኛታትን ጻድቃናትን ኣለዉ። ተፈላልዮም፣ እቶም ጻድቃናት ከተስኦም እዩ፣ ክትስኦም፣ እቶም ሓጢኣተኛታት ከዓ ክፍረዱ እዮም ማለት እዩ። ኩልና ንፍርዲ ክንቀርብ ኢና ማለት እዩ። ጽቡቕ፣ ብጣዕሚ ጽቡቕ። ኩሉ መልሲ እቲ ዝተመልሰ ብሕጽር ዝበለ ግን ፍልልይ ጎይታና የሱስ ክርስቶስ ፍጹም ኣምላኽ ፍጹም ሰብ ስለ ዝኾነ ብናይ ገዛእ ርእሱ ስልጣን በቲ መለኮታዊ ባህሪኡ ብናይ ገዛእ ርእሱ ስልጣን እዩ ካብ ሞት ተንሲኡ ማለት እዩ። ኣብታ ትንሳኤ ጎይታ የሱስ ክርስቶስ ትብል በኹሪ ሙታን ኮይኑ ንኹሎም ከኣ ንትንሳኤ ዝኾነ ጎይታ የሱስ ክርስቶስ ብናይ ገዛእ ርእሱ ስልጣን ተሲኡ። ካልኦት ግን ብጎይታ የሱስ ክርስቶስ እዮም ትንሳኤ ዝረኽቡ። ሓደ ካብተን ቀንዲ ፍልልይ ማለት እዩ። ጎይታ የሱስ ክርስቶስ ምኽንያቱ ንነብሰይ ባዕለይ በጃ የሕልፋ፣ ባዕለይ ከኣ ይወስዳ፣ ባዕለይ ከኣ ይመልሳ ኢሉ ከም ዝበሎ ሓደ እኳ ካባይ ዝወስዳ የለን ኢሉ ብፍቓዱ ንሞት ተበጅዩ ንዓና ምስ ኣድሓነና፣ ንኸድሕነና ኸኣ ብገዛእ ስልጣኑ፣ ብመለኮታዊ ስልጣኑ፣ ምኽንያቱ ፍጹም ኣምላኽ ፍጹም ሰብ ስለ ዝኾነ፣ ጎይታ የሱስ ክርስቶስ ብስልጣነ መለኮቱ ተንሲኡ ንዓና፣ ካልኦት ትንሳኤ ግን ብትንሳኤ ጎይታ እዮም ህይወት ዝረኽቡ ወይ ትንሳኤ ዝረኽቡ። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ኣቦና ኣነ ዶ ታሽሙ ኣብኣሲ? ሕራይ። እቲ ንዓና ከድሕነና ኢሉ ምምፅኡ ንዓና ክምህረና ኢሉ ምግባሩን ከ ከም ፍሉይነት ክተሓዝ ዶ ክእል? ብናትና ሓጢኣትሲ ሞት ከም ዘሎ ከርእየና ንባዕሉ ምኽባሩ ኸ ከምኣ ዶ ትኸውን ማለት እየ? ሶሪ። ጽቡቕ፣ ጽብቕቲ ኣርእስቲ እያ። ኣብ ዝሓለፈ ግዜና እንታይ ኢልና ነይርና? ጎይታ የሱስ ክርስቶስ ካብ ግዜ ልደቱ ክሳብ ዕርገቱ ዝገበሮ ኣብ ኣርባዕተ ይኽፈል ኢልና ማለት እዩ። ቀዳማይ ንኣምላኽነቱ ዝምልከት፣ ምኽንያቱ ኣነን ኣቦን ሓደ ኢና ክብል ከሎ ንኣምላኽነቱ ፍጹም ኣምላኽ ምዃኑ ይገልጽ። ኣቦ ካባይ ይዓቢ ክብል ከሎ ኸኣ ንትስብእቱ፣ ጎይታ የሱስ ክርስቶስ ፍጹም ሰብ እዩ ንብሎ ማለት እዩ። ንትስብእቱ ዝምልከት፣ ካብቲ ካብ ኣቦታትኩም ዝወረስኩሞ ሓጢኣት ወይ ጥፍኣት ብወርቂ ወይ ብብሩር ዘይኮነ ብደም ገንሸል ኢኹም ዝደሓንኩም ክብል ከሎ ከምዚ ዝኣመሰለ ኸኣ ንድሕነትና ዝምልከት፣ ንደቀ መዛሙርቱ የእጋሮም ሓጺቡ ከምቲ ኣነ ዝሓጸብኩኹም ንስኻትኩም ከኣ ንኻልኦት የእጋሮም ክትሓጽቡ ኣርኣያ ሂበኩም ኣለኹ። ንስኻትኩም ከኣ ንብጾትኩም ከምኡ ግበሩ ዝበሎ ከኣ እቲ ከምቲ ኣነ ዘፍቀርኩኹም ንስኹም ከኣ ነንሕድሕድኩም ተፋቐሩ ዝበሎ እዚ ከኣ ንትምህርትና ዝተዋህበ እዩ። ስለዚ ሓደ ከምቲ ዝበልኩሞ ስለ ሓጢኣትና ምማቱ ንዓና ትምህርትን ኣርኣያ ክኸውን ዝገበሮ ምዃኑ ከኣ እቲ ርእስቲ ጽቡቕ ኣለኹም ዘምጻኹሞ ማለት እዩ። እታ ፍልልይ ግን ክብላ ደቦና ሕጂ እታ ኖተይ ረኺበያ ኣለኹ እሳ ተኾይና። ሕራይ ግዜ ክህብ እየ። ሕራይ ግዜ እንተሊኩም ዶክተር ብርሃነ ምሳና ኣለኹም። ዲያቆን ብርሃነ ተወሳኺ ሓሳብ ተሎ ዕድል ክህብ። ዲያቆን ብርሃነ። ሰላም፣ ከመይ ኣምሲኹም? እግዚኣብሔር ይመስገን። ይቕሬታ፣ ብዙሕ ኣይተኸታተልኩን ጸኒሐ። ንካልእ መጽሓፍ ገለ ከምጽእ ኢለ ውጽእ ኢለ ስለ ዝጸናሕኩ፣ እታ ሕቶ ናይ ጎይታና የሱስ ክርስቶስ ትንሳኤን ናይ ሰባት ትንሳኤን በበይኑ እዩ፣ ብኸመይ ፍልልዩ እያ መስለኒ ነይራ፣ ሓቂ? ትኽክል፣ ትኽክል። እሳ እታ ሕቶ። እወ፣ ብዙሕ ዝተዋህበ መልስታት እውን ርእየ፣ ሰምዕ ነይረ። ትኽክል፣ መልስታት ኩሉ ነናቱ ኣለዎ። እቲ ዋና ነገሩ ጎይታና የሱስ ክርስቶስ ከዓ ብተወሳኺ ኣብቲ ርእሲ ዝተባህለ ባዕሉ እዩ ተሲኡ። ካልኦት እውን እንድሕር ርኢና፣ ንኣብነት እሱ ዘተስኦም እንድሕር ርኢናዮም እንደገና ዝሞቱ እዮም ኩሎም፣ ዳርጋ ኩሎም ክንብል ንኽእል ኢና። ንሱ ግን ኣይተስአን። ንኣብነት ሕጂ ናይ ኣልኣዛር ምትንሳእ እንድሕር ርኢና፣ ተሸፊኑ ከሎ እዩ ወፂኡ። ጎይታና የሱስ ክርስቶስ ግን ነቲ ዝተጠቕለለሉ ኩሉ ጨርቅታት ኣብኡ ደርብዩ እዩ ተሲኡ። ንሱ እውን ሓደ ዓቢ ፍልልይ ዘለዎ እዩ። ከምቲ ተባሂልዎ ዝነበረ ከዓ ከም ዘለዎ ኮይኑ ማለት እዩ። ስለዚ ኣብ ኢየሩሳሌም እንድሕር ዕድል ተረኺቡ ከይድኩም እውን ንኣብነት ኣብ ሓደ ቦታ ኣሎ፣ እቶም ድሕሪ ክርስቶስ ምስ ተንስአ ዝተንስኡ ኣለዉ ሰባት ብዙሓት ተንሲኦም ዝብል ኣሎ። ድሓር ግን ንሳቶም ዝሞቱ ኣብ ሓደ ቦታ ከም መዘከሪ ተገይርሎም ኣሎ። ኣብታ ናይ ጎይታና የሱስ ክርስቶስ ግን ዋላ ሓንቲ ነገር ዝተረፈ የለን። ጥራሕ እቲ መግነዝ እዩ ተሪፉ እምበር እሱ ኣይተስአን፣ ኣብኡ ኣይተረኽበን። ዳሕራይ ክትስእ ከሎ ንሱ ከዓ እቲ ስጋ ዝተንስኣሉ እውን ሓድሽ ስጋ እዩ ተዋሂብዎ፣ ሓጢኣት ደይረኽቦ፣ ብዕፁው ማዕፆ ዝኣቱ። ድሕሪኡ ንሕና እውን ከምኡ ስጋ ክንለብስ ንመፃኢ ተስፋ ንገብረሉ ኩነታት እዩ። ነዚ እዚ ገይረ ሓስብ መስለኒ። ሕራይ፣ ቃለ ህይወት የስምዓልና ዶክተር ዲያቆን ብርሃነ። ኣሜን። ሕራይ፣ ጽቡቕ። ከምቲ ክንከታተሎ ዝጸናሕና ጎይታ የሱስ ክርስቶስ ባዕሉ ክትስእ ከሎ ካልኦት ግን ብጎይታ የሱስ ክርስቶስ እዩ ኣተሲእዎም። ካልኣይ እቲ ቀንዲ ፍልልይ ዘይተጠቕሰ ዝጸንሐ ዶክተር ብርሃነ ዝገለጽዎ ኸኣ ካልኦት ምዉታን ምስ ተንስኡ፣ ጎይታ ምስ ተንስኦም ተመሊሶም ሓመድ ኣዳም ክለብሱ፣ ሞት ክጥዕሙ ስለ ዘለዎም ተመሊሶም መይቶም እዮም። ጎይታ የሱስ ክርስቶስ ግን ድሕሪ ትንሳኤኡ ድሕሪ 40 መዓልቲ ንሰማያት እዩ ዓሪጉ። ከምኡ እውን ኣልኣዛር ክትንስእ ከሎ እቲ ብግንዙ ማለት ብጥምሩ እዩ ተንሲኡ። ጎይታ የሱስ ክርስቶስ ግን ንኹሉ ነቲ መጋንዝ ኣብቲ ውሽጢ መቓብር ገዲፉ እዩ ተንሲኡ። ሕጂ ካብቲ ብዙሕ ፍልልያት እዩ። ደጊመ ዶክተር ብርሃነ፣ ዲያቆን ዶክተር ብርሃነ ቃለ ህይወት የስምዓልና። ሕራይ ካልእ ሕቶታት እንተልዩ ኣብዛ ርእስትና ኣብቲ ትንሳኤ ሙታን ኢና ዘለና። ዶክተር ጽጋብ ዝኾነ ሕቶታት ተሊና። ኣቦና፣ ኣብዚኣ ዶክተር ዲያቆን ብርሃነ ዝበላሲ ሓድሽ ስጋ ተዋሂብዎ ተንሲኡ ዝበላስ ከመይ እያ ማለት ሲ ካብቲ ስግኡን ታሽሙ መለኮቱን ኣይተፈለየን ተባሂልና ተማሂርና ነርና እሞ ከመይ እያ እዚኣ ታሽሙ ቁሩብ ታሽሙ ኮይናትን እሞ ብትኽክል ተሰሚዐ እያ ማለት እዩ። ጽቡቕ ኣለኻ፣ ጽቡቕ ሰሚዕካያ ኣለኻ። እንታይ ማለት እዩ? እቲ ሕጂ ሒዝናዮ ለቢስናዮ ዘለና ስጋ ዝሓምም፣ ዝጠሚ፣ ዝደክም፣ ዝመውት እዩ ማለት እዩ። እቲ ድሕሪ ትንሳኤ ሙታን ንለብሶ ስጋ፣ ብትንሳኤ ዘጉባኤ ንለብሶ ስጋ ግን ዘይሓምም፣ ዘይጠሚ፣ ዘይደክም እዩ ማለት እዩ። ምክንያቱ ኣብዛ ናይ ሎሚ ቁፅሪ 10 እውን ጠቒስዋ ነይሩ። ምናልባት ተመሊሽና እንተርኢናያ ጽቡቕ ገይሩ ብርሂዋ ነይሩ። ስለዚ ኣብ ቀዳማይ ቆሮንቶስ ምዕራፍ 15 ካብ 42 ጀሚሩ ትንሳኤ ሙታን ከምኡ እዩ። ብዝሓልፍ ይዝራእ፣ ብዘይሓልፍ ከዓ ይትንስእ። ብውርደት ይዝራእ፣ ብኽብሪ ይትንስእ። ብድኻም ይዝራእ፣ ብሓይሊ ይትንስእ። ነፍሳዊ ስጋ ይዝራእ፣ መንፈሳዊ ስጋ ይትንስእ። ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን ኣሎ እዩ። ስለዚ እቲ ብሞት ስጋ ካብ ብልየት ንሕደስ፣ መጀመርያ እግዚኣብሔር ኣብ ገነት ምስ ሓጥኡ ካብ ኦም ገነት ከይበልዑ ዝኸልከሎም ንሱራፊ ከይሞቱ ከይተሓደሱ ከለዉ እንድሕር በሊዖማ ንዘለኣለም ከም ሰይጣን ንዘለኣለም ኣብ ሞት እዮም ህያዋን ክኾኑ ነይርዎም ማለት እዩ። ስለዚ እንድሕር ክሕደሱ ኮይኖም ግን ክሞቱ ኣለዎም ማለት እዩ። ስለዚ እቲ ድሕሪ ትንሳኤ ስጋ ንለብሶ። ስለዚ ጎይታ የሱስ ክርስቶስ እቲ ቅድሚ ምማቱ፣ ቅድሚ ምትንስኡ ዝነበሮ ስጋ ዝደክም፣ ዝሓምም፣ ዝጠሚ፣ ምክንያቱ ደኸመ፣ ብምኻድ መገዲ ከዓ ደኺሙ ነበረ፣ ሓመመ፣ ሞተ ንብሎ። ድሕሪ ትንሳኤኡ ዝተንስአ ስጋ ግን ዘይሓምም፣ ዘይደክም፣ ዘይጠሚ እዩ ማለት እዩ። ስለዚ ብኸምዚ ኢና ንኽትስእ እዩ እቲ ሓሳብ። ሓሳብ ሒዘካ እንተኾይነ ዓንዲት መሊሰያ እንተኾይነ። እወ፣ ቃለ ህይወት የስምዓለይ ናይ ብሓቂ። ህይወት እታ ናይ ዓንተቦይ ሕቶ ድያ ካልእ ሕቶ እያ ዋላስ ኢድኪ ኣውሪድካ እንድኺ ጸኒሕኪ? ህይወት ኢድ ከይልዕልክላ እሞ። No, the same ናይቲ ዓንተቦይ በሪሃትለይ እያ ካሊ። Thank you. ሓራይ ንግዜና ንጠቐመሉ። ኣብ ትንሳኤ ሙታን ናይ ፍጡራት ኩሎም ክትንስኦም እምበር ፈሪሱ በዝቢሱ ዝተርፍ የለን። ግን ክልተ ዓይነት ትንሳኤ ዘሎ። ሕጂ ካብ ትንሳኤ ጎይታ የሱስ ክርስቶስ ወፂና ኣለና። ፈሪሱ በስቢሱ ዝተርፍ የለን። ክልተ ዓይነት ትንሳኤ ኣሎ። እዚ ክልተ ዓይነት እዚ ኣብ ምንታይ ዝተመርኮሰ እዩ እቲ ትንሳኤ? ሳዕቤኑ ኸ? ኣነ ስቕ ስለ ዝበልኩም እየ ዝሓትት ዘለኹ እምበር ናይ ጉባኤ እዩ እቲ ግዜ። ሕጂ ትንሳኤ ጎይታ የሱስ ክርስቶስ ኣጽኒሕናዮ ኣሎና። ትንሳኤ ናይ ሰባት ኣብ ክልተ ይምቀል። ስለዚ ብኸመይ ምኽንያት እዩ ኣብ ክልተ ዝምቀል? ሳዕቤኑ ኸ እንታይ እዩ? ንጽርቲ ድያ እታ ሕቶ? እዋ። ሕራይ፣ እታ ሕቶ እንተተሰሚዓ ዝኾነ ዓንዲት ክምልስ ኢዱ ሓፍ ኣቢሉ ኣሎ። ድገሙልና ሓንሳብ። ሕራይ፣ ሕራይ፣ ሕራይ ዓንዲት። ናይ ቅዱሳንን ናይ ብሓጥያንን፣ እቶም ቅዱሳን ክትስኡ ከለዉ ናብ የማን ኣቦ ንእግዚኣብሔር ናብ ዘለኣለማዊ ህይወት ክኸዱ ከለዉ፣ ንኽብሪ ክትስኡ ከለዉ፣ እቶም ሓጥኣን ከዓ ናብ ፍርዲ፣ ናብቲ ደይ ጠፍእ ሓዊ ተኣሽሙ ድትስኡ። ጽብቕቲ። እዚ ሕጂ እቲ ውጽኢት እዩ ማለት እዩ። ትንሳኤ ሓጥኣን ትንሳኤ ጻድቃን ከብሎ እቲ ረቋሒ እንታይ እዩ? እቲ ጉዕዞ ኣብ ዓለም ንጓዓዞ፣ እቲ ፍቕሪ ብክርስቶስ እንኸዶ ኣካይዳ፣ ኣብዚ ዓለም እዚ ዝገበርናዮ ተግባራትን ኣካይዳና ኣብ ዓለም ዝነበረና መነባብሮና ፍቕሪ፣ በቃ እግዚኣብሔር ሲ ፍቕሪ ክርስቶስ፣ ፍቕሪ ክርስቶስ እንድሕር ኣለካ ብትኽክለኛ መንገዲ ተኸይድካን እንተደይከድካን። ጽብቕቲ፣ ጽብቕቲ። እታ መልሲ ተመሊሻ እያ። ምኽንያቱ ሰናይ ዝገበሩ ናብ ናይ ዘለኣለም ህይወት፣ ክፉእ ወይ ሓጢኣት ዝገበሩ ኸኣ ናብ ናይ ዘለኣለም ስቓይ፣ ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ስቓይ፣ ሓዉ ዘይጠፍእ፣ ሓሰኽኡ ዘይደቅስ ክኸዱ እዮም። ኣብታ ጸሎተ ሃይማኖት ከምኣ እያ ንብል ማለት እያ። ንኹሉ ኸኣ ከከም ግብሩ ክፈርዶ እዩ። ስለዚ እቲ ትንሳኤ፣ ትንሳኤ ጻድቃን፣ ትንሳኤ ሓጥኣን፣ ትንሳኤ ዘለ ህይወት፣ ትንሳኤ ዘለ ደይን፣ ትንሳኤ ናይ መከራ፣ ትንሳኤ ናይ ሞት፣ ትንሳኤ ናይ ህይወት ዝብል ኣብ ምንታይ እዩ ዝምርኮስ? ኣብቲ ግብሪ፣ ኣብቲ ፍረ መንፈስ ቅዱስ ንነብሮ ናብራ ንኹሉ ወይፈድዮ ለኩሉ በከመ ምግባሩ። ኣብታ ጸሎተ ሃይማኖትና ንኹሉ ከከም ግብሩ ክፈድዮ ኸኣ ክመጽእ እዩ። ከመይ እያ ትብል? ንኹሉ ከከም ግብሩ ክፈድዮ ብኽብሪ ክመጽእ እዩ ትብል። ስለዚ እቲ ኣብዚ መሬት እዚ ከምቲ ዓንዲ ዝጠቐሶ ኣብዚ መሬት እዚ ንነብሮ ናብራ ንገብሮ ግብሪ እቲ ትንሳኤ ብኡ እዩ ዝምርኮስ ማለት እዩ። ስለዚ ቀንዴል ዝኣክል፣ ጀነሬተር ወይ ሞቶር ዝኣክል ገዚእኻ ሊትሮ ዘይቲ እንድሕር ዘይገዚእካሉ እቲ ጀነሬተር እቲ ሞተር ኣይበርህን እዩ። መብራህቲ ዘይብሉ ኸዓ ኣብቲ ገንሸል ናይቲ መርዓ ክሳተፍ ኣይክእልን እዩ ማለት እዩ። ስለዚ ኣብቲ ቀንዴልና ዘይትና ከነዳሉ እግዚኣብሔር ይደግፈና። ሕቶ ኣላትኒ። ሕራይ ኣማኑኤል። ብቐዳማይ ዝሓለፈት ኣስተምህሮ ስኒ ገነት ኣብ ክልተ ዓይነት እያ ትኽፈል ኢልኩምና ነይርኩም መስለኒ፣ ተዘይተጋጊ። ሕጂ ኩሉ ዝመተ ወይ ኩሉ ካብ ብስግኡ ዝተፈለየ ንመንግስተ ሰማያት ኣይኣቱን እዩ። ምክንያቱ መንግስተ ሰማያት ገና ትመጽእ ከም ዘላ እዩ ዝርዳእ እንደሎ ማለት እዩ። ሕጂ እዞም ኩሎም ጻድቃናት፣ እዞም ነቢያታት፣ ስፔሻሊ እዞም ከማልዱና ኢልና ብዙሕ ግዜ ንጽሊ ንልምኖም ሲ ስቲል ሲ ኣብ ክስታይ ድዮም ዘለዉ? ኣብ ገነት ድዮም ዘለዉ? ገና ኣብታ ዕለት ፍርዲ ምሳና ድዮም ክፍረዱ? ወላ ሓደ ሰብ የብላን እታ መንግስተ ሰማያት ምስ ጎይታና የሱስ ክርስቶስ ስኒ ክሳብ ሕጂ ስኒ ብስጉብ ካብዛ ህይወት ካብዛ ዓለም ዝሓለፈስ የለን ማለት ድዩ? ከምኡ እንተኮይኑ እንኮላይ ኣዴና ቅድስቲ ድንግል ማርያም ከ ንሳ እንኮላይ ድያ መፅያ ከ ዳሕራይ ክትፍረድ እንድሕር ስጋ ለበስ ኮይና ፍጥርቲ ስለ ዝኾነት? የቐኒለይ። ሕራይ፣ እግዚኣብሔር ይመስገን። ኣቦታት ቤተ ክርስቲያን ኣብ ዝሓለፈ ግዜና እንታይ ኢልና፣ ነዚ ኩሉ ስነ ፍጥረት ኣብ 22 ስነ ፍጥረት መቒሎም ኣለዉ ማለት እዩ። ናይ ሶኑይ፣ ናይ ሰሉስ፣ ናይ ረቡዕ እንዳበሉ ኣብ 22 ምስ ከፈልዎ፣ ነዚ 22 ስነ ፍጥረት ኣብ 20 ዓለማት ይብሉ ማለት እዩ። ካብዞም 20 ዓለማት ከዓ ሓሙሽተ ዓለመ መሬት ይብል ማለት እዩ። ኣብ መዝገበ ሃይማኖት ኣብ ምስጢረ ስላሴ ሓሙሽተ ዓለመ መሬት ይበሃሉ እዩ። እዞም ሓሙሽተ ዓለመ መሬት እዚ ንነብረሉ ዘለና ሰባት ዝነብሩሉ ዘለዉ ሓደ ካብቲ ሓሙሽተ ዓለማት እዚ ዘለናዮ ምድሪ እዩ ማለት እዩ። ብምብራቕ ከዓ ገነት ኤደን ኣሎ ማለት እዩ። እዚ እቶም ከም ፍቓድ ኣምላኽ ዝነብሩ ኣብዚ መሬት እዚ ብዕረፍቲ ብሓጎስ ዝነብሩሉ ከም በዓል ኣልኣዛር ከም በዓል ኣብርሃም ዝኣመሰሉ ሃዋርያ ቅዱስ ጳውሎስ ብስጋ በጺሑ ርእይዎ ዝመጸ እዩ ማለት እዩ። እዚ ብምብራቕ ዘሎ ገነት ዝበሃል ካልኣይ ዓለመ መሬት እዩ ማለት እዩ። ሳልሳይ ዓለመ መሬት ብምዕራብ ዘሎ ሲኦል ማለት እዩ። እቶም ኣብዚ ዓለም እዚ ትእዛዝ እግዚኣብሔር ገዲፎም ብፍቓድ ሰይጣን ዝመላለሱ ናይ ንስሓ ግዜ ተዋሂብዎም ንንስሕኦም ዘይተጠቐሙሉ ነዚ ዓለም እዚ ብዕብዳንን ብዝርጋንን ከይተነስሑ ምስ ኣምላኽ ዝሓለፍዎ እሳቶም ዝቕጽዕሉ እዩ ማለት እዩ። ብሰሜን ወገን ዘሎ ኸዓ ሃገረ ህያዋን ይበሃል። እዚ ሃገረ ህያዋን እዚ ሞት ዘይጠዓሙ፣ ሓመድ ኣዳም ዘይለበሱ፣ ከም በዓል ሄኖክ፣ ከም በዓል እዝራ ዝኣመሰሉ ዝነብሩሉ እዩ። ብደቡብ ከዓ ሃገረ ብፁዓን ይብሎ ማለት እዩ። እዚ ሃገረ ብፁዓን እዚ ክሳብ 1000 ዓመት ዝነብሩሉ፣ ኣብኡ ሓሶት የለን፣ ኣብኡ ክፍኣት የለን፣ ስርቂ የለን። ኩሉ ናብርኦም ብቅድስና ከም ዝንበር ይገልጹ ማለት እዩ። ስለዚ እቶም ጻድቃን ናይ እግዚኣብሔር ሰባት ከም በዓል ኣቦና ኣብርሃም ኣብ ወንጌል ሉቃስ 16 ካብ 19 ተጻሒፉ ከም ዘሎ፣ እቲ ድኻ ዓረፈ፣ መላእኽቲ ኸኣ ኣብ ሕቑፊ ኣብርሃም ኣብ ገነት ኣቐመጥዎ ይብል ማለት እዩ። ስለዚ እቲ ኣብቲ ሲኦል ዝነበረ እቲ ሃብታም ሰብኣይ ነቦና ኣብርሃም በጃኻ ነልኣዛር ስደደለይ ኢሉ ዝማልዶ ዝነበረ፣ ንሱ ኣብ ሲኦል ኮይኑ ኣቦና ኣብርሃምን ኣልኣዛርን ከኣ ኣብ ገነት ኮይኖም። ምኽንያቱ ክንፍረድ ከለና ነቶም ጽቡቕ ዝገበርናሎምን ነቶም ክፉእ ዝገበርናዮምን፣ እቶም ክፉእ ዝገበሩናን እቶም ጽቡቕ ዝገበሩናን እናረኣየ እዩ እግዚኣብሔር ካሕሳ ዝኽሕስ ማለት እዩ። ነዞም ንኣሽቱ ጥሙያት፣ ነዞም ንኣሽቱ ጽጉማት ዝገበርኩምሎም ንዓይ ጌርኩምለይ፣ ናብ ናይ ዘለኣለም ሓጎስ እተዉ። ነዞም ንኣሽቱ ምሳኹም ዘለዉ ዘይገበርኩምሎም ንዓይ ኣይገበርኩምለይን፣ ናብዛ ናይ ዘለኣለም ስቓይ ኪዱ ይብሎም ማለት እዩ። ስለዚ ኩሎም እቶም ከም ፍቓድ እግዚኣብሔር ዝሓለፉ፣ ኣብ ቅድሚ እግዚኣብሔር ሞገስ ዝረኸቡ ኣብ ገነት ኣለዉ ማለት እዩ። እታ ብድሕሪኣ ዝመጸት ናይ ኣዴና ቅድስት ድንግል ማርያም ግን ሞት ጥዒማ ሓመድ ኣዳም ምስ ለበሰት ስጋኣ ንሰማያት የዕሪግዎ ጎይታ የሱስ ክርስቶስ። ግዒዛ፣ ግዒዛ፣ ምኽንያቱ ፍልሰታ ማለት በዓለ ፍልሰታ ፈለሰት እምዘይበሊ ኀበ ኢይበሊ በመሰንቆሁ እንዘ የሐሊ ዳዊት ኣቡሃ ዘወልዳ ወዓሊ ማለት ካብቲ ዝበሊ ናብቲ ዘይበሊ፣ ካብቲ ዝብስብስ ናብ ዘይብስብስ ኣሳጊርዋ፣ ኣዕሪግዋ ኢና ንብል ማለት እዩ። ቃለ ህይወት የስምዓልና ኣቦና፣ የቐንየልና። ኦኬ። ኣቦና ኣበይ ቀሺ ወልደትንሳኤ ሓንቲ ሓሳብ ይህቡ ኣለዉ፣ ናብ ጉባኤ ክትበጽሕ ከኣ። እቲ ኣዴና ቅድስት ድንግል ማርያም ተሲኣ እያ ዝበሃል፣ እቲ ቅዱሳት ጽሑፋት ኣቐሚጥዎ ዘሎ ግን ዓሪጋ፣ ኣዕሪግዋ። ምኽንያቱ ፍልሰታ ኣግዒዝዋ። ጎይታ የሱስ ክርስቶስ ንስጋኣ ንሰማያት ከም ዘዕረጎ። እቲ ትንሳኤ ዘጉባኤ ግን፣ ኣብ ትንሳኤ ዘጉባኤ ግን ኩሉ ፍጡር ብማዕረ ትንሳኤ ዘጉባኤ ክሳተፍ እዩ። ስለ ቃላቱ እግዚኣብሔር ተመስገነ ይኹን። ሕቶ ኣላትኒ። ሕራይ ሙሌ። ኣደና ቅድስቲ ማርያምሲ ሕጂ ኣብ ገነት ድያ ዘላ ዋላ ምስ በዓል ኣቦይ ኣብርሃም ዋላ ኣብታ ሰሜናዊ፣ ኣብታ ናይ ሰሜን ወይ ኣብ ደቡብ እያ ዘላ? ኦኬ፣ ሕጂ እቲ ቅድስቲ ቤተ ክርስቲያን እንታይ እያ ትብል? ወላዲተ ኣምላኽ እመ ብርሃን ትሕቲ ፍጡራን፣ ልዕሊ ፍጡራን፣ ትሕቲ ፈጣሪ፣ ልዕሊ ፍጡራን ይብላ። እዚ ኸኣ ጎይታ መሕደሪኡ ክኾኖ ስለ ዝመረጻ እዩ ማለት እዩ። ስለዚ እቲ ቅዱስ ጽሑፍ ኣብ ራእይ ዮሃንስ ኣብ ደሴት ፍጥሞ ኮይኑ ዮሃንስ ሸውዓተ ሰማያት ክርኢ ከሎ ካብቲ ዝረኣዮ ራእይ ዝተቐመጠ መልእኽቲ ኣሎ። ካብዚ መልእኽቲ እዚ ኣምጺኦም እዮም እቶም ቅዱሳን ኣቦታት ነቲ ትርጉም ኣቐሚጦሞ ዘለዉ ማለት እዩ። ሕጂ ኩሉ ግዜ መጽሓፍ ቅዱስ ከነንብብ ከለና ኣቦታት ቤተ ክርስቲያን እንታይ ኢሎም ተርጒሞሞ ኢና ንብል ማለት እዩ። ኩላህና ክንርድኣ፣ ኣነ ከምዚ እየ ዝብሎ፣ ሓደ ሰባኺ ከምዚ ክብል ሰሚዐዮ፣ ሓደ ቀሺ ከምዚ ዝብል ነይሩ ዘይኮነ፣ ኣቦታት ቤተ ክርስቲያን እንታይ ኢሎም ተርጒሞሞ? ኣቦታት ቤተ ክርስቲያን ዝበሃሉ ኸኣ ኣብ ዝሓለፈ ግዜ ዲያቆን ሮቤል ኣርእስቲ ሒዙ ምሂሩና ነይሩ። ኣቦታት ቤተ ክርስቲያን ዝበሃሉ ኸኣ ቅኑዕ እምነት ዘለዎም፣ ነቲ ዝኣምንሉ ቅኑዕ እምነት ብህይወት ዝነብርሉ፣ ቤተ ክርስቲያን ከም ኣቦታት ቤተ ክርስቲያን ዝተቐበለቶም ዝነበሩሉ ዕድመ ኸኣ፣ ዝኾነ ኣይኮነን ኣቦ ቤተክርስትያን ዝበሃል ማለት እዩ፣ እቶም ኣቦታት ቤተክርስትያን። ስለዚ ንሳቶም ካብ ራእይ ዮሃንስ ካብ ዝጸሓፍዎ ምዕራፍ 12 እንታይ እዩ ዝብል? ዓብዪ ትእምርቲ ድማ ኣብ ሰማይ ተራእየ። ሰበይቲ ጸሓይ ተወንዚፋ፣ ወርሒ ኸኣ ኣብ ትሕቲ ኣእጋራ፣ ኣኽሊል 12 ከዋኽብቲ ድማ ኣብ ርእሳ ደፊኣ ዘለዋ ተራእየት እዩ። እዚ ሕጂ ድሕሪ ትንሳኤ ጎይታ፣ ድሕሪ ኣብ ደሴት ፍጥሞ ከሎ ዮሃንስ ወልደ ነጎድጓድ፣ ዮሃንስ ኣቡ ቀለምሲስ ማለት እዚ ወንጌል ዝጸሓፈ፣ ራእይ ዮሃንስ ዝጸሓፈ ዝበሎ እዩ ማለት እዩ። ኣብ ሰማይ ሓደ ትእምርቲ ርእየ ይብል ማለት እዩ። እዚ ኣብ ሰማይ ዝረኣዮ ትእምርቲ እንታይ እዩ? ጸሓይ ተወንዚፋ ኢሉ፣ ወርሒ ኸኣ ኣብ ትሕቲ ኣእጋራ፣ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ እያ ኢሉ። መን እያ እዛ ሰበይቲ እዚኣ? ስለዚ ቀጺሉ ክገልጽ ከሎ ጥንስቲ ኸኣ እያ፣ ብቕልውላው ምውላድ እውን ትጭርሕ፣ ክትወልድ ከኣ ትጽዕር ነበረት ኢሉ። ካልእ ትእምርቲ እውን ረኣኹ፣ ካብ ሰማይ ተራእየ፣ እንሆ ሸውዓተ ርእስን 10 ቀርንን፣ ኣብቲ ኣራእሱ እውን ሸውዓተ ዘውዲ ዘለዎ ዓብዪ ገበል። ሕልፍ ምስ በለ፣ ኣብ ቁጽሪ 6፣ እታ ሰበይቲ ድማ 1230 መዓልቲ ክምግብዋ ናብቲ ኣምላኽ ዘዳለወላ ቦታ ናብ በረኻ ሃደመት ኢሉ፣ ናብ ምድሪ ግብጺ 3 ዓመትን 6 ወርሕን ከም ዝኸደት ማለት እዩ። ስለዚ ሓሊፉ እንታይ እዩ ዝብል? እቲ ኣብ ሰማይ ነቲ ንዓለም ሙሉእ ዝገዝእ ገንሸል ነብሰ ጾር ከም ዝነበረት፣ ንኣህዛብ ብበትሪ ሓጺን ዝጓሲ ጓሳ ከም ዝነበረ፣ እቲ ጓሳ ብደምቲ ገንሸል ከም ዘድሕን ይገልጽ ማለት እዩ። ስለዚ ናይ ኣዴና ቅድስቲ ድንግል ማርያም ክብሪ ከምቲ ዳዊት እውን ንግስቲ ኣብ የማንካ ትቐውም ኢሉ ገሊጽዎ ዘሎ፣ ወትነብር ንግስት በየማንከ። ስለዚ ናይ ኣዴና ቅድስቲ ድንግል ማርያም ቦታ ከም ናይ ኣብርሃምን ከምቶም ቅዱሳን ኣብ ገነት ዘይኮነስ፣ እግዚኣብሔር ኣብ ዘዳለወላ ናይ ክብሪ ቦታ ኣላ ኢሎም እዮም ኣቦታት ቤተ ክርስቲያን ዝትርጉምዎ። የቐንየለይ። ተመሊሳ ክትከውን ተስፋ እገብር። ቃል ህይወት የስማዕልና፣ ተመሊሳ። ኣሜን፣ ኣሜን። ዓንዲት ኢዱ ኣልዒሉ ኣሎ ኣቦና። ሕራይ፣ ሕራይ፣ እሺ። ኣብ መስቀል ከሎ ኢየሱስ ክርስቶስ ብየማኑ ንዝነበረ፣ ሎማዓንቲ ኣብ መንግስተይ ምሳይ ኮፍ ክትከውን ኢኻ ኢሉ ቃል ዝኣተወሉስ፣ እሱስ ከይዱ ዶ ምስኡ ዋላ ከመይ እያ እዚኣ ሲ መጀመርያ ዝኣተወ የለን ተባሂሉ እሞ ከመይ እያ እዚኣ ታሽሙ ተረድኡኒ ደልየ ነይረ። ጽብቕቲ፣ ጽብቕቲ ዓንዲት፣ ጽቡቕ ኣስተባሂልካላ ኣለኻ። ሕጂ እቲ ኣብ የማኑ ዝነበረ ሽፍታ ዝሓተቶ ሕቶን ጎይታ ዝመለሰሉ መልስን በበይነን እየን ማለት እዩ። ሕጂ ናብታ ጥቕሲ ንኺድ እሞ፣ ምኽንያቱ ከምዚ ዝመሰለ ምስጢር እዩ ኸኣ ዘድልየና ዘሎ ማለት እዩ። እንታይ ኢሉ እዩ ሓቲቱ? ዓንዲት፣ እቲ ኣብ የማኑ ዝነበረ እንታይ ኢሉ እዩ ሓቲቱ? ኣብ መንግስትኻ ዘክረኒ ምስ በሎ። ጽብቕቲ። ጎይታይ ኣብ መንግስትኻ ዘክረኒ ኢሉ። ጎይታ የሱስ ክርስቶስ እንታይ ኢሉ መሊስሉ? ሎሚ ሎሚ። ሎማዓንቲ ኣብ መንግስተይ፣ ኣብ ምሳይ፣ ኣብ መንግስቲ ሰማይ ክትከውን ኢኻ። ኣብቲ፣ ደሓን ረእያ እታ ጥቕሲ። እታ ጥቕሲ ትዝክራ ዲኻ? ኤግዛክትሊ ታሽሙ እኳ ኣይዝክርኳን፣ ግን ክረኽባ ክእል እየ። ሕራይ፣ በቃ ንርከባ እምበኣር፣ ቅልጥፍ ኢልካ ክሳብ ዓንዲት ዘብል ዝረኽባ እታ ጥቕሲ፣ ካልኦት ግዜ ዕድል ክንህብ ኢና። ምክንያቱ ብጣዕሚ ኣገዳሲት ነጥቢ እያ። ክንደይ እያ ቁፅሪ ኣቦና? ቁፅሪ ክንደይ እያ? ሕራይ ዓንዲት፣ ወንጌል ሉቃስ ምዕራፍ 23፣ 42፣ 43። ኣንብባ እስኪ፣ ኣቦና በቀሽ ወልደ ትንሳኤ ቀቢሎምኒ፣ የቐንየለይ። ንኢየሱስ ከኣ፣ "ጎይታይ፣ ብመንግስትኻ ምስ እትመጽእ ዘክረኒ" በሎ። ኢየሱስ ድማ፣ "ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ" በሎ። ብጣዕሚ ጽብቕቲ። "ብመንግስትኻ ምስ እትመጽእ ዘክረኒ" ኢሉ። ጎይታ የሱስ ክርስቶስ ሕጂ ነስተባህለላ። ኣብ መንግስተ ሰማይ ምሳይ ክትከውን ኢኻ ዘይኮነስ፣ እታ መልሲ ግን ሎሚ ምሳይ ኣበይ? ኣብ ገነት። ኣብ ገነት ክትከውን ኢኻ። ስለ ቃላቱ እግዚኣብሔር ዝተመስገነ ይኹን። ሕጂ እታ ዝሓተታ ሕቶ ኣብ መንግስትኻ ምስ ትመጽእ ምስ በለ፣ መንግስተይ ክትመጽእ ከላ ወይ ኣብ መንግስተይ ሎሚ ኣይበሎን። ጎይታ የሱስ ክርስቶስ ግን ምሳይ ሎሚ ኣብ ገነት ክትከውን ኢኻ። ሕጂ እታ ሕቶ ኣብ መንግስትኻ ክትመጽእ ከለኻ እያ ትብል ነይራ። ጎይታ ግን ሎሚ ኣብ ገነት። ነጺራ ክትከውን ተስፋ ገብር። ያ፣ ቃለ ህይወት የስምዓልና። ኣሜን፣ ኣሜን። ሓደ ሓደ ግዜ እቲ ተመሳሳሊ ዝመስል ናይ ሓደ ቃል እውን ብዙሕ ለውጢ ከምጽእ ስለ ዝኽእል፣ እንዳስተንተና ከነንብቦ ከለና እንታይ እዩ እቲ ፍልልይ? ምኽንያቱ ሓደ እያ ትመስል። ኣብ መንግስትኻ ከም ትመጽእ ዘክረኒ፣ ኣብ መንግስተይ ምሳይ ክትህሉ ኢኻ፣ ሓንቲ እያ ትመስል እታ እንድሕር ዘየስተብሂልናላ ማለት እዩ። ስለዚ ከም ሰብ ብርያ ከነንብብ ከለና ልክዕ እቲ ቃል ከምኡ ምዃኑ ኣብ ግብረ ሃዋርያት ከኣ ከምኡ ይብል፣ እዚ ቃል እዚ ምስ ቃል ነቢያት ዝሰማማዕ፣ ምስቲ ጽሑፋት ዝሰማማዕ እዩ ይብል ማለት እዩ። ስለዚ ኣብኡ ምስ ኣነጻጸርናዮ ከኣ ኣቦታት ቤተክርስትያን ከ እንታይ ኢሎም ተርጒሞሞ? እንታይ እዮም ቤተክርስትያን ከ እንታይ ኢላ እያ ትትርጉሞ ንብል ማለት እዩ። ራይ ቁሩብ ደቓይቕ ኣለዋና ዕድል ክንህብ። ኣቢለ ኣለኹ ቦና ህይወት እየ። ሕራይ፣ ሕራይ ማማ ህይወት። ኣነስ ኣብዛ ናይ ሎሚ ምሸት ተማሃርናያ ሲ እቲኣ ዘጎርጊዮስ ምዕራፍ 36 ክፍሊ 4 ኣብታ 8 ሲ እታ ማቴዎስ 26 ብዛዕባ ትሰምዑኒ ኣለኹም? እወ፣ ሰማዕ ኣለኹ፣ ሰማዕ ኣለኹ። ኣብታ ናይ ማቴዎስ 26 ሲ፣ 27፣ ካብ 28 ስጋዕ 30 ሂብኩምና ሲ፣ ኣብታ ጽዋዕ እዚ ናተይ እዩ፣ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይን እዩ እሞ፣ ካብዚ ኩልኹም ስተዩ ኢሉ ሲ፣ ኣብታ 29 ግን ኣነ ግን ስጋዕ መንግስቲ ኣቦይ ኩላ ከንብባ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ፣ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ። ንምንታይ ምስኦም እዚኣስ ቁርተይ ከተብርሁለይ፣ ምስኣቶም ነቶም ሃዋርያቱ ካብዚ ደመይን ስተዩ ክብሎም ከሎስ ኣብኣ ንምንታይ እዩ ዘይሰተየስ? ምስኣቶም እንታይ ክምህረና ደልዩ እዩ? ጽብቕቲ። ኣብ ቁጽሪ 10 ጽቡቕ ገይሩ መሊስዋ ኣሎ ኣብታ ጽሕፍትና ማለት እዩ። እወ፣ ንዝኾነ ሰብ ብድሕሪ ትንሳኤ ስጋዊ መብልዕን መስተን ከም ዘለዎን ከይሓስብ፣ ጎይታና ድማ ብስግኡ ምብስባስን ለውጥን ከም ዘለዎ ከይሓስቡን ትንሳኤ ስግኡ ከጽድቕ እዚ ገበረ ኢሉ። ሰለስተ ኢሉ ማለት እዩ። ኣስተውዕል፣ ኣስተውዕሉ ኢሉ ማለት እዩ። ሕጂ ንምንታይ እዩ ካብዛ ኣይሰትዮን እየ ዝበለ? ስለምንታይ ኢኸ ምስኣቶም በልዐ ዝብል ዘሎ? ንሰለስተ ነገር ኢሉ ኣብታ ቁጽሪ 10 ማለት እዩ፣ እታ ሒዝናያ ዘለና፣ ዝኾነ ሰብ ብድሕሪ ትንሳኤ ስጋዊ መብልዕ፣ ድሕሪ ትንሳኤ ስጋዊ መብልዕን መስተን ከም ዘለዎ ንኸይሓስብ፣ ሓደ፣ ጎይታና ድማ ብስግኡ ምብስባስ ለውጥን ከም ዘለዎ ከይሓስቡ፣ ክልተ፣ ትንሳኤ ስግኡ ከጽድቕ ግና እዚ ገበረ። ኣስተውዕሉ፣ ከመይ ኢሉ? ብድሕሪ ትንሳኤ ስጋዊ መብልዕን መስተን የልቦን። ግብረ ሃዋርያት ኣምጺኡ ኣሎ። በቲ ግዜ እቲ ኣይዋሰቡን ኣየዋስቡን እዮም፣ ንሳቶም ኣብ ሰማያት ከም መላእኽቲ እግዚኣብሔር እዮም ዝኾኑ ዝበሎ ቅዱስ ቃሉ ስምዑ። ንመላእኽቲ ኸኣ ስጋውያን ስለ ዘይኮኑ ሸውሃት ስጋዊ መብልዕ የብሎምን። ስለዚ ንምንታይ በሊዑ? ትንሳኤኡ ከጽድቕ፣ ምትሃት ስለ ዝመሰሎም፣ ምትሃት ስለ ዝመሰሎም፣ ምትሃት ከይመስሎም ምእንቲ ኣነ እየ ኢሉ ዝበልዓሉ ምኽንያት ኣብዚኣ እንታይ ኢሎም መሊሶም ኣለዉ? ትንሳኤኡ ከጽድቕ። ስለዚ ኢና ኸኣ ቤተ ክርስቲያን እንታይ ኢላ ተርጒማቶ? ኣቦታት ቤተ ክርስቲያን ስለምንታይ በሊዑ ንዝብል እታ ቁፅሪ 3 ትንሳኤኡ ከፅድቕ። ንምንታይ ከ ኣይበልዕን እየ ኢልዎም? ምኽንያቱ ንዝኾነ ሰብ ብድሕሪ ትንሳኤ ስጋዊ መብልዕን መስተን ከም ዘለዎ ከይሓስብ፣ ጎይታና ድማ ብስግኡ ምብስባስን ለውጥን ከም ዘለዎ ከይሓስቡን ትንሳኤኡ ከፅድቕን ግና እዚ ገበረ። ስለዚ ኣብ ቁፅሪ 10 ግቡእ መልሲ ሂብላ ኣሎ ማለት እዩ። ተመሊሻ ክትከውን ተስፋ ገብር። ማማ ህይወት። ቃል ህይወት የስምዓልና። እቲኣ ቁፅሪ 10 ኣብሪሂኹምለይ ኣንቢበያሲ፣ ሕጂ ግን ኣብሪሂኹምለይ ምስ መቃቐልኩማ። እግዚኣብሔር ይመስገን። ሕራይ ግዜና ይኣክል ኣሎ። ኣቦና ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና እዮም። ደሓን ዝተቐረበ ሕቶ እንተሎ ግን ዕድል ንጉባኤ ክህብ ይብላ ኣሎ። የቐንየልና። ኣነ ዝርእዮ ሕቶ የብለይን። ምናልባት ኣቦና ዶክተር ጽጋብ ዝሓዝዎ እንተልዩ ግን ክንቅበል ኢና። ብኣይ ወገን የለን። ኣቦ ቀሺ ምናልባት ሓበሬታ ክህቡ እዮም ናይ ጽባሕ ፕሮግራም። ኦኬ። ሕራይ ኣቦና ኣበይ ቀሺ ወልደ ትንሳኤ ናብ እዚ ኣውደ ምህረት ብኽብሪ ይዕድም። ሕራይ ከመይ ኣምሲኹም? ከመይ ውዒልኩም? ከመይ ቀኒኹም? ኩልኹም ኣቦታትን ኣዴታትን ኣሕዋትን ኣሓትን ሰላም እግዚኣብሔር ኣምላኽና ኣብ ዘዘለኹሞ ንዓኻትኩም ይኹን። ስለ ኩሉ መጀመርያ እግዚኣብሔር ኣምላኽና ምስጋና ይብጽሓዮ። ነቦና ኣቦይ መርጌታ ድማ ቃለ ህይወት የስምዓልና። መቸም ከይድና ከይድና መወዳእታ ተስፋና እንታይ እዩ እንተ ደኣ ኢልና፣ ክብሪ ዘለዎ ኣብ የማን ጎይታ እንዕርፈሉ ትንሳኤ ንኽንትንስእ እዩ ኩሉ ጻዕርና፣ ኩሉ ድኻምና፣ ኩሉ ድማ ላዕልን ታሕትን ምባልና። እሞ ነቲ ክንመሃሮ ዘምሰና ድማ ሓፈሽኡ ዝቐነና ተረዲእና ከመይ ተገበርና ኢና ክብሪ ዘለዎ ትንሳኤ ንትንስእ? ቤናይ መገዲ እንተተመላለስና ኢናኸ ንቅዱሳን ንመስል ድማ ክንመሃሮ ቀኒና ኢና እሞ በቲ መገዲ ትሒዝና ክንመላለስ እሞ ክብሪ ዘለዎ ትንሳኤ ንኽንትንስእ ድማ እግዚኣብሔር ይርዳኣና። ኣብቲ ጥቕስታትሲ ብዙሕ ግዜ ክትጥቀስ ርእየያ ኣብቲ ቁፅሪ። እሳ ድማ እንታይ እያ? መልእክቲ ሃዋርያ ጳውሎስ ናብ ሰብ ፊልጲ ምዕራፍ 3 ቁፅሪ 20ሲ እንታይ እያ ትብል? ንሕና ሃገርና ኣብ ሰማያት እዩ፣ ካብኣ ድማ መድሕን ንሱ ኸኣ ጎይታ ኢየሱስ ክርስቶስ ንጽበ ኣሎና ኢሉ። ክብርን ምስጋናን ንኣምላኽ ይኹን። ንሕና ሃገርና ኣበይ ኣብላ ኣሎ? ኣብ ሰማያት እያ። ሓቂ እዩ፣ ዘዝተወለድናሉ ኣብዚ ምድሪ ሃገርና ዓድና እንብሎ ኣለና። እዚ ግን ኩሉ ናይ ክንደይ እዩ? ናይ ንግዚኡ እዩ። ናይተን ኣብዚ እንጸንሓለን መንበሪ ወይ ድማ መቐመጢ እዩ። ንሕና ግና ሃገርና ኣብ ሰማያት እያ። እንተ ደኣ ሃገርና ኣብ ሰማያት ኮይኑ፣ እንተ ደኣ ኣብ ሰማያት ዝተዳለወልና ነገር እንተልዩ፣ እቲ ብሰማያት ተዳልዩ ዘሎ ዘዳለዎ ኣለዎ። እቲ ብሰማያት ተዳልዩ ዘሎ ድማ ዋና ኣለዎ። እንተ ደኣ ነቲ ኣብ ሰማያት ተዳልዩ ዘሎ ሃገርና ዋና ተልይዎ፣ ነቲ ዋና እንታይ ክንገብሮ ግባኣና? ክንፈልጦ ግባኣና። ፈሊጥና ኸ እንታይ ክንገብሮ ግባኣና? ክንስዕቦ ድማ ይግባኣና። ኣብ ሰማይ ሃገር ኣለኒ፣ ኣብ ሰማይ ሃገር ኣለኒ ጥራሕ ኣይኮነን። ዋና ከም ዘለዋ ነታ ሰማያዊት ሃገር እቲ ዋናኣ ፈሊጥና፣ ዋናታ ናይታ ሰማያዊት ሃገር ድማ ዝብለና ክንገብር፣ ድምፁ ከነለሊ ድማ እግዚኣብሔር ይሓግዘና። ካብኣ እውን መድሓኒ ንሱ ኸኣ መን ኢሉ? ጎይታ ኢየሱስ ክርስቶስ ንጽበ ኣሎና። እሞ ከምቲ ንመሃሮ ዘለና ሃገርና ኣብ ሰማይ ምዃና፣ ካብኡ ድማ እንጽበዮ ጎይታ ኢየሱስ ክርስቶስ ምዃኑ ተረዲእና፣ ኣብዛ ዓለም ብሰናይ ግብሪ፣ ብንስሓ፣ ብቁርባን፣ ብጾም፣ ብጸሎት ናብ ሰማይ እናኣማዕደና ክንጽበ ድማ እግዚኣብሔር ንኹልና ይርድኣና። ኣብ ክንዲ ናይ ስቓይ ናይ ክብሪ ዘለዎ ትንሳኤ ክንትንስእ፣ ኣብ ክንዲ ኪዱ ካባይ ንዑ ናይ ኣቦይ በረኻት ዝብል ድምፂ ክንሰምዕ፣ ኣብ ክንዲ ንጸጋም ኣብ የማን ከነዕርፍ እግዚኣብሔር ንኹልና ይሓግዘና። እግዚኣብሔር ንኹልና ድማ ይርድኣና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ነቦና ኣቦይ መርጌታ ድማ ዕድመን ጥዕናን ይሃበልና። ናይ ኣገልግለትኩም ግዜ ድማ ይባርኽ። እምበኣር ኩልና ኣብ ዘዘለናዮ ብጸሎት ምእንቲ ክንዓጹ ሓፍ ንበል። ከም ብሓድሽ ኩልን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም እዚ ሓንቲ ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና እውን ብሰላም ሓሉ። ንኹሎም ሰበ ስልጣንን መራሕቲ ሃገራትን ድማ ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻናን ዘሎ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ነመስግነካ፣ ነኽብረካ፣ ነገልግለካ፣ ንግዝኣካ፣ ነምልኸካ፣ ንሰግደልካ ድማ ኣለና። ሰዓት መዓልቲ ባሪካ፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲካ፣ ኣብዚ ናይ ምሸት ግዜ ድማ ቃልካ ክንመሃር፣ ቃልካ ክንፈልጥ፣ ነዚ ዕድል እዚ ስለ ዝኸፈልካና ክብርን ምስጋናን ንዓኻ ይኹን። እንፈልጦ ቃልካ ድማ፣ ቃልካ ጥቕሲ ክንጠቅስ፣ ምዕራፍ ከነንብብ ጥራሕ ደይኮነ፣ እቲ ንፈልጦ ቃልካ ንዓኻ ተፍለጠና እዩ እቲ ረብሓ እሞ፣ ንዓኻ ዘፍልጥ ግበረና። ንዓኻ ዘፍልጥ ግበረልና። ሎሚ ቃልካ ዘይጠቅስ ምዕራፍ ዘየንብብ የለን። ንዓኻ ዝፈልጥ ግን ውሑድ እዩ። እሞ እግዚኣብሔር ኣምላኽና ቃልካ ንዓኻ መፍለጢ ክኾነልና እሞ፣ ንዓኻ ፈሊጥና ድማ ከምቲ ሰዓቡኒ ተኸተሉኒ ዝበልካና፣ ንዓኻ ኣብ ኩሉ ነገርና ተኸቲልና፣ ነቲ እንጽበዮ ተስፋ ትንሳኤ ድማ ንዓኻ መሲልና ክብሪ ለቢስና ንኽንትንስእ ንስኻ ሓግዘና። ሞት ሓደ እኳ ዘይትደሊ ኣምላኽ ኢኻ እሞ፣ ከለና እግዚኣብሔር ኣምላኽና ካብ ሞት ግብሪ ናብ ህያው ግብሪ ክንትንስእ እስኻ ርድኣና። ካብ ሞት ግብሪ ናብ ህያው ግብሪ ክንትንስእ እስኻ ርድኣና። እዚ ኣቲናዮ ዘለና ዘመን ዝሓለፈ ኣብ ሞት ግብሪ ተነይርና፣ እዚ ሓድሽ ዓመት ብሓድሽ መንፈስ ብሓድሽ መገዲ ካብ ሞት ግብሪ ናብ ህያው ግብሪ እንሰጋገረሉ ዘመን ግበረልና። ዘመን ክጥቀመልና ዘይኮነስ ንሕና ነቲ ዘመን ክንጥቀመሉ እስኻ ሓግዘና። ዘመን ክገዝኣና ዘይኮነስ እንታይ ደኣ ንሕና ናይቲ ዘመን ተጠቀምቲ ክንከውን ኣምላኽና ንስኻ ርድኣና። ንኹሎም ሓሚሞም ዘለዉ ፈውሰልና፣ ሓዚኖም ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኣብ ጸበባ ንዘለዉ መሰሮ ፍጠረሎም። ቅዱስ እግዚኣብሔር ኣምላኽና፣ ነዚ ንዓለምና ሓንቲ ገዛ ገይርዋ ዘሎ ሕማም ድማ እስኻ ርሕቐልና። ፈውሰ ምሕረትካ ለኣኸልና። እዚ ብሃገርናን ኣብ ከባቢናን ዘሎ ውግእን ወረ ውግእን ድማ እስኻ ቀይረልና። ሰላም ኣውርደልና፣ መዓት ኣቑረልና፣ ምሕረትካ ሃበና። ስለቶም እግዚኣብሔር ኣምላኽና ዝሞቱ ዘለዉ ኣወዳት ኣዋልድ ኣብ ዕሸል ዕድሚኦም እግዚኣብሔር ኣምላኽና ዝቕዘፉ ዘለዉ፣ ነቲ ቀዛፊ ኢድካ ሓዝ ክትብለልና ንልምነካ ኣለና። ነቲ ቀዛፊ ኢድካ ሓዝ ክትብለልና ንልምነካ ኣለና። እንሰምዖ ወረ፣ ወረ ውግእ ዘይኮነስ ወረ ሰላም፣ ወረ ዕርቂ ክንሰምዕ እስኻ ሓግዘና። ንኹሎም ዝዓረፉ ብሩህ ገጽካ ተቐበለልና። ንኹሎም ቆሲሎም ዘለዉ ቁስሎም ዘንነልና። ንኹሎም ፋሕ ኢሎም ዘለዉ ድማ ኣክበልና። ንኹሎም ኣብ ጸበባ ንዘለዉ ድማ መሰሮ ፍጠረሎም። ነፍሳተ ኣግብርቲከ ወኣማእቲከ ኣቡነ ኣርኣያ ስላሴ፣ ሰመረ ኣብ ኣብርሃ ጽዮን፣ ነፍሲ ኩሎም ሰማእታተ ኤርትራ ናይ ነፍሲ ዕረፍቲ ሃበልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወዲያቆናት ብርሃን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ብርሃነ ሰማያት። እግዚኦ መሐረነ ክርስቶስ ትበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ትበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ናይ ጽባሕ ሰባት ድማ ይግበረልና። ጽባሕ ናይ ልደት ስርዓተ ጸሎት ሰዓት 6 ክንጅምር ኢና እሞ ኣብ ዘዘለኹሞ ኮንኩም ድማ ክትከታተሉ ቤተ ክርስቲያን ትዕድም። እንውድኣሉ ሰዓት ኣይንነግረኩምን ኢና። እንውድኣሉ ሰዓት እንተነጊርናኩም፣ ነታ ናይ መጀመርያ ገዲፍኩም መዓስ እዮም ዝውድኡ ኢልኩም ነታ መወዳእታ ሰዓት ጥራሕ ከይትጥምቱ፣ ኣብ ገዛ ስለ ዘለኹም ኣብቲ እግዚኣብሔር ዝፈቐዶ ድማ ክንውድእ ኢና እሞ ከይሰልቸወና፣ እቲ ዩቱብ ድዩ፣ ፌስቡክ ድዩ፣ ዋላ ዙም ድዩ ወሊዕና ብሓደ መንፈስ ብሓደ ሓሳብ ኣብ ዘዘለናዮ ኮይንና ልደትና ከነብዕል እግዚኣብሔር ንኹልና ሓይሊ ይሃበና። ከይንሓምም ጥዕና፣ ከይንጽገም ብኹሉ እግዚኣብሔር ኣምላኽና ረዲኡ ናይ ጽባሕ ሰባት ግበረና። ኩሉ ዝበጽሕ ድማ ንኣምላኽ ንኽብሪ፣ ንዓና ድማ ገጹ ንመርኣይ ክኾነልና እግዚኣብሔር ፍቓዱ ይኹነልና። ብሩኽ ለይቲ።